ስኒትና.com እኒአው ድዮም? ኦኬ፣ ሕረ። AN ሜድያ ከ እኒአው ድዮም? እሺ በሉ እስከ ልምላምነት እሞ ነታ ሩም ሬድ ክንባ ከምቲ ልሙድ። ውይ፣ ውይ። ኦኬ፣ ይስማዕ ኣለኹ። Edit type and text. ኣለኻ፣ ቤላ፣ ቤላ፣ ጎተና መጺኻ ኣላ። ሰላም፣ ሰላም፣ ሓይሊ መንእሰይ። በቃ ምስ ጋሻና ደበኽ ኢልናኩም ኣለና። ሎም መዓልቲ ጋሻና፣ መቸም ኤርትራውያን ሃፍታማት ኢና። እቲ ኣብዚ ዘሎ፣ ኣብ ደገ ዘሎ ሃብቲ፣ ኣብ ዓድና ኣትዩ ሓደ መዓልቲ፣ ህዝብና ዝጥቀመሉ ጸጋ ይግበሮ። ሕጂ ጋሻና፣ ሓፍትና ኤደን መንግስተኣብ እያ ምሳና ዘላ። ሓፍትና ኤደን መንግስተኣብ፣ ልክዕ ከምቲ ናይ ብቐዳማይ ከም ሓፍትና ገነት ኣብ ሓደ ከባቢ ኣብ ሚኒሶታ፣ ኣብቲ ናይ ኣድሚኒስትሬሽን፣ ከም ነርስ ተገልግል ዘላ ኣብ ሓደ ሆስፒታል። ብዝያዳ ምናልባት ኣነ ከየጋገ ቁሩብ ከየጽብቦ፣ ወይ ከየበላሽዎ፣ ዝያዳ እሳ ምእንቲ ክትገልጾ፣ ሓፍትና ኤደን ምሳና ኣላ ማለት እዩ። ኤደን ሓፍተይ፣ እስከ ድምጽኺ እስከ ስምዕዮም። ቁሩብ ጽቡቅ ጌርኪ ከኣ ነብስኺ ኣላልዮም ኢኺ። ኩልኹም፣ ሰላም ኩልኹም ኣሕዋት፣ ትስማዕ ኣለኹ ደ? እስኪ ትሰምዕዎ ኣለኹም ዲኹም? እስኪ ሓይሊ መንእሰይ እስኪ ንሰምዓ ኣለና ዲና? ጽቡቅ ትስምዕ ኣለኹም፣ ትስማዕ ኣላ፣ ትስማዕ ኣላ። ኦኬ፣ በቃ ግርም፣ ግርም ትስምዕ ኣለኺ ኤዱ። ቀጽሊ። ሕራይ። ሕራይ እምበር፣ ኣቐዲመ፣ ንኣባላት ሕድሪ ጀጋኑና፣ ሓሳበይ ንኸካፍል ብዝገበርኩምለይ ዕድመ፣ ብጣዕሚ እየ ዘመስግነኩም። ንምልላይ ዝኣክል፣ ሽመይ ኤደን መንግስተኣብ ሃይለ ይበሃል። ኣብ ኤርትራ ተወሊደ ዝዓበኹ ኤርትራዊት ሓፍትኹም እየ። ሞያዊ ድሕረ ባይታይ ንምልላይ ዝኣክል ከዓኒ ኣብ 2000 ዓመተ ምህረት ኣብ ኣስመራ ስኩል ኦፍ ነርሲንግ ብነርሲንግ ተመሪቐ። ብድሕሪኡ ኣብ ዝተፈላለየ መንግስታውን ዘይመንግስታውን ትካላት ኣብ ውሽጢ ኤርትራ ይሰርሕ ነይረ። ኣብ 2012 ከዓኒ ንኣሜሪካ መጽየ። ከምቲ ሃይለ ዝበሎ ኣብ ሚነሶታ ይነብር። ኣብዚ ምስ መጻኹ እውን ትምህርተይ ቀጺለ፣ ብባችለርስ ኦፍ ሳይንስ ኢን ነርሲንግ ግራጅዌት ገይረ። ብድሕሪኡ ካብኡ ቀጺለ እውን ብRAC ሰርቲፋይድ ኮይነ ብኡ ዝሰርሕ ዘለኹ ሓፍትኹም እየ። ነዚ ይመስል ሕጽር ዝበለ ድሕረ ባይታይ። Thank you ኤዱ ሓፍተይ። ያ፣ ጽቡቕ። ዝያዳ መቸም ንኹላና ሓፍትና እያ፣ ንዓይ ከኣ ብቐረባ ሓፍተይ እያ ማለት እዩ። ናይ ብሓቂ ብዘይቀልዓለም፣ ካብ ነዊሕ ኢና ንፋለጥ፣ ካብ ቀደም፣ ካብ ኤርትራ። ስለዚ፣ ኤዱ ሓፍተይ፣ ሎም መዓልቲ ቀንዲ መምጽኢኺ ምኽንያት ኮይኑ ዘሎ፣ እዚ ንኹሉ፣ ማሕበረሰብ ዓለም ኣሻቒሉ ዝርከብ፣ ሕማም ኮሮና ቫይረስ ወይ ከኣ ኮቪድ-19 ተባሂሉ ዝፍለጥ ዘሎ እዩ። ብዛዕባኡ ምናልባት፣ ብዙሕ መብርህታት ከካብ ዝተፈላለየ ቦታታት ክንሰምዕ ቀኒና ኢና። ዋላ ኣብዚ ገዛ እውን ብቐዳማይ ሓንቲ፣ በዓልቲ ሞያ ሓፍትና ገነት መጽያ ጽቡቕ ኣስተምህሮ ሂባትና። ንዕኡ ክንደግሞ ኣይኮናን። ምኽንያቱ እሱ ኣብዚ ገዛና ኣሎ፣ ኦረዲ ተሰኒዱ ኣሎ። ግን፣ ብሓፈሻ ኣነ ክብል ደልየ ዘለኹ ሲ፣ ከመይ ኣሎ እቲ፣ ኣብዚ ጉዳይ እዚ ሲ ማሕበረሰብ ዓለም ከመይ ኣጨኒቕዎ ኣሎ? ብርግጽ ከ እቲ ናቱ፣ ማለትሲ እቲ ኣሉታውን ኣወንታውን ምዕባለታት ከ ከመይ ይመስል እዚ ናይ ኮሮና ቫይረስ? ብውሕዱ ኣብዚ ዝሓለፈ ሰለስተ ወርሒ፣ ኣርባዕተ ወርሒ ካብቲ መጀመርታ ስጋዕ ሕጂ፣ ኣሰካፍነቱን ኣሻቓልነቱን ክብደቱን፣ ማዕረ ክንደይ፣ ዝያዳ ኣሻቓሊ ወይ ከኣ ኣስጋኢ እንዳኾነ ይኸይድ ኣሎ? እስኪ ብደረጃ ብማሕበረሰብ፣ ብናይ ዓለም ደረጃ እንድሕር ደኣ ክንግምግሞ ኮይንና ሲ፣ ዓለምና ሎሚ ኣብ ከመይ ዓይነት ኩነታት እያ ዘላ ምስዚ ሕማም እዚ ኣዛሚድና ክንሪኦ ከለና? ምናልባት ኣብዚ ጉዳይ እዚ ገለ ዝገበርክዮ መጽናዕቲ ወይ እውን ትከታተልዮ ስለ ዝትህልዊ፣ ስፍሕ ዝበለ፣ መብርሂ ተትብና ብጣዕሚ ደስ ምበለና። Thank you ኤደን ሓፍተይ፣ ናባኺ ክገድፋ ማይክ። እወ፣ ጎተና ሓወይ የቐንየለይ። እዚ ኮሮና ቫይረስ ዲዚዝ ወይ ከዓ ኮቪድ-19 ዝበሃል ዘሎ ሕማም ብዓለም ለኻዊ ውድብ ጥዕና ግሎባል ፓንደሚክ ተባሂሉ ካብ ዝእወጅ ድሮ ሰለስተ ሰሙን ገይሩ ኣሎ። ሽሙ ከም ዝሕብሮ ከዓኒ ዳርጋ ኩለን ሃገራት ዓለም ሲ በፂሕወን ከም ዘይበፅሐን ሲ ኣዝየን ውሕዳት እየን። ኤርትራ ከማን ሓንቲ ካብአን ኮይናስ ድሮ ትማሊ ዜና ሽዱሽተ ሰባት ዝተለኽፉ ኣለዉ ዝብል ዜና ቲቪ ኤረ ዘርጊሑ ነይሩ። ሕጂ እዚ ኩነታት ኣዝዩ ኣሻቓሊ እንዳኾነ እዩ ዝኸይድ ዘሎ። ብዘይ ኣፈላላይ ንኩሉ ዓሌት፣ ንኩሉ ጨወታ፣ ንኩሉ ዕድመ ብማዕረ ዘጥቅዕ ዘሎ ሕማም እዩ ኮይኑ ዘሎ። ንዓለም ብጣዕሚ ኣሸጊርዋን ኣሻቒልዋን ዘሎ ሕማም እዩ። ብዙሕ ክሊኒካል ትራያል ስጋዕ ሕጂ ይግበር ኣሎ፣ ግን FDA ኣፕሩቭ ዝገበሮ ቫክሲን ይኹን መድሃኒት ስጋዕ ሕጂ ኣይተረኽበን። ኣብ ዜናታት ድዩ ኣብ ገለ ኣብዚ ሚድያ ብዙሕ ይስማዕ፣ ከምዚን ከምዚን ምሻሎ፣ ላይክ ከምዚ ናይ ዓሶ መድሃኒት ክፍውሶ ይኽእል ይብሉ፣ ናይ HIV መድሃኒት ይብሉ፣ ግን FDA ኣፕሩቭ ስጋዕ ዘይገበሮ እዚ መድሃኒት እዚ ሴፍ እዩ ናብ ህዝባዊ መዓላ ክውዕል ስጋዕ ዘይበሎ ክንጥቀመሉ ውሑስ ኣይኮነን። ስለዚ ኣምላኽ ይረድኦም ይኸውን፣ ገለ ነገር ይረኽብሉ ይኾኑ ነዚ ሕማም እዚ። ግን እቲ ደረጅኡ ግን ብጣዕሚ ኣብ ኣስጋእን ኣብ ኣሰካፍን ኩነታት ወዲቑ ኣሎ። ስጋዕ ሕጂ ካብ ዝጅምር ኣብዚ ውሽጢ ሰለስተ ወርሒ ልዕሊ 500,000 ሰብ በዚ ቫይረስ እዚ ተለኺፎም ኣለዉ። እቲ ዘሕዝን እቲ ናቱ ስፕረድ ናይ ምግባር ክእለቱ እዩ ዘሕዝን። ካብ መዓልቲ ናብ መዓልቲ እንዳወሰኸ ይኸይድ። ሕጂ ሲ ካብ ማእኸል እዞም ልዕሊ 500,000 ዝበሃሉ ዘለዉ ሰባት እቶም 46,484 ኣብ ውሽጢ 24 ሰዓት ዝተለኸፉ እዮም። እዚ ዝብለኩም ዘለኹ ሎሚ ንግሆ WHO ዝዘርግሖ ሓበሬታ እዩ። ኣብቲ WHO ማለት እዚ ዓለም ለኻዊ ውድብ ጥዕና ናቱ ዌብሳይት ኣለዎ፣ ኦፊሻል ዌብሳይት እዩ። ነዚ ብድሆ ናይ ኮሮና ቫይረስ ከዓኒ መሪሕ ተራ ዝፃወት ዘሎ ዌብሳይት እዩ። ኣብኡ ከድኩም እቲ ዘሎ ዳታ ክትርእይዎ ትኽእሉ ኢኹም። ሕጂ ኣብዚ ውሽጢ ሰለስተ ወርሒ እውን ልዕሊ 23,000 ሰብ ህይወቶም ስኢኖም ኣለዉ በዚ ቫይረስ እዚ። ሕጂ ካብዞም ልዕሊ 23,000 ህይወቶም ስኢኖም ዝብለኩም ዘለኹ ሰባት ከዓኒ እቶም 2,500 ኣብ ውሽጢ 24 ሰዓት ዝሓለፋ፣ እዘን ዝሓለፋ 24 ሰዓት ህይወቶም ዝሰኣኑ እዮም። ሕጂ እንታይ እዩ ዝኸውን ዘሎ መሲልኩም? እዚ ኩሉ ዝነግረኩም ዘለኹ ዳታ ኦፊሻል ዳታ እዩ። ዓለም ለኻዊ ውድብ ጥዕና ዝዘርግሖ ዳታ እዩ። ሕጂ እንታይ እዩ ዝኸውን ዘሎ? እቲ ናቱ ፋታሊቲ ሬት ወይ ከዓ እቲ ናቱ ናይ ሞት ናይ ክብደት ነገር ስጋዕ ሕጂ 2% እንዳተባሃለ እዩ ክንገረና ፀኒሑ። ሕጂ ግን በዚ ተዘርጊሑ ዘሎ ሪፖርት መሰረት 4.5% ኮይኑ ኣሎ ማለት እዩ እቲ ናቱ ክብደት። ሕጂ እቲ ኣዝዩ ከቢድ ገይርዎ ዘሎ ከዓኒ ዋሕዲ መሰላጥያታት እዩ። መሰላጥያታት ክብል እንከለኹ ናይ ሕክምና ኣቑሑት። ሕጂ እንታይ እዩ ኮይኑ፣ እቲ ጠለብ ዝድለ ዘሎ ምስቲ ኢንፌክትድ ዝኾኑ ሰባት ምብዝሖምን እቲ ቀረብን ሰማይን መሬትን እዩ ዘሎ። ሕጂ ካብ ኣብ ሙሉእ ዓለም ክፈላለ ይኽእል እዩ። ካብ ዓዲ ናብ ዓዲ ይፈላለ። ዋላ ኣብ ኣሜሪካ እውን ካብ ስቴት ናብ ስቴት ክፈላለ ይኽእል፣ ካብ ሆስፒታል ናብ ሆስፒታል ክፈላለ ይኽእል። ጀነራሊ ግን ናይ እዚ PPE ዝበሃል መሳርሒ፣ PPE ክንብል ከለና እቶም ሄልዝ ወርከርስ ዝለብስዎ፣ ፐርሰናል ፕሮቴክቲቭ ኢኩፕመንት። ያ። ሕጂ ንሱ ሕፅረት ኣሎ። እዚ ሕፅረት ካብ ምህላው ዝተለዓለ ብዙሓት ሄልዝ ወርከርስ ኣብ ሓደጋ ኣለዉ፣ ኢንፌክትድ ዝኾኑ ኣለዉ፣ ዝሞቱ እውን ኣለዉ። ሕጂ እዚ ንዓለም ዓብዪ ሓደጋ እዩ። እቲ ኣብ ፍሮንት ላይን ኮይኑ ነዚ ሕማም እዚ ክዋግኦን ክብድሆን ዝኽእል ዓቕሚ ሕብረተሰብ እንድሕር ኣቐዲሙ ተጠቒዑ፣ ነቲ ዝተረፈ ሕብረተሰብ መን እዩ ክኣልዮ? ወይ ነዚ ሕማም ከ መን እዩ ክብድሆ? እዚ ንዓለም ኣዝዩ ኣሻቒልዋ ዘሎ ጉዳይ እዩ። እቲ ካልኣይ ኣሸጋሪ ኮይኑ ዘሎ ከዓ እቲ ቴስቲንግ ኢኩፕመንት፣ ነቲ ላብ ዝጥቀመሉ ነገር ዋሕዲ ኣሎ። የለን ማለት ኣይኮነን እዚ ኩሉ ዝብሎ ዘለኹ፣ ግን ምስቲ ዓቐን እቶም ኢንፌክትድ ዝኾኑ ዘለዉ ሰባት ክወዳደሩ እንከሎ ዋሕዲ ኣሎ። ሕጂ እዚ ብምውሓዱ ከዓ እንታይ ፀገም የጋጥም ኣሎ? ነቶም ሰባት ኣብ ክንዲ ኣቐዲምካ መርሚርካ ኣለኩም እዚ ቫይረስ እዚ ኢልካ ክትፈልዮም ወይ ክትውሽቦም ወይ ኣይዞሌት ክትገብሮም ክንዲ ትኽእል ስለ ዘየለ ንኩሉ ሰብ ይግበር የለን። ሕጂ ሲ እዚ ከዓ ነቲ ሕማም ኣብ ምርባሕ ከዓ እዚ ከዓ ዓብዪ ተራ ይፃወት ኣሎ። ምክንያቱ ኦፍኮርስ ምልክታት ክህልዎም ይኽእል ዘይክህልዎም ይኽእል፣ ግን ሰሩ ዘይምምርማር ግን ብርጉፅ ዘለካ ክበሃሉ ዘይተኻእሉ ሰባት ነቲ ሕማም ዘራብሕዎ ሰባት እውን ኣለዉ ማለት እዩ። ካልእ ከዓኒ እንታይ እዩ እቲ ውሒድና ዘሎ? ቨንቲሌተር። ቨንቲሌተር ክንብል እንከለና እቲ ሰብ ኣብቲ ናይ መጨረሻ ደረጃ ምስ በፅሐ እቲ ናቱ ሳምቡእ ኣዝዩ ምስ ተጠቕዐ እቲ ናይቲ ሳምቡኡ ፋንክሽን ምግባር ምኽኣል ምስ ሰኣነ እዚ ቨንቲሌተር ዝበሃል ማሽን ይግበረሉ እሞ እቲ ስጋዕ እቲ ሳምቡኡ ዝሓዊ ከም ሳምቡኡ ኮይኑ የገልግሎ ማለት እዩ። ሕጂ እዚ ቨንቲሌተር እዚ ከም ብዝሒ ስለ ዘይብሉ ከምቲ ዝግባእ ኣብ ኩሉ ስለ ዘየለ እንታይ የጋጥም ኣሎ? እዚ ሞት ንሪኦ ዘለና ይበዝሑ ኣለዉ። እንድሕር ፋንክሽን ምግባር ስኢኑ ናታቶም ሳምቡእ እሞ ሓገዝ እንድሕር ዘይግበረሎም ኮይኑ ብቨንቲሌተር ናይ ግድን እዮም ክሞቱ። ሕጂ እዚ ኩሉ ውፅኢት ናይዚ ኩሉ እዚ ክራይሲስ ኣብዚ ምዕቡል ዓለም ኣዝዩ ኣሸጋሪ ኮይኑና ኣሎ። ሕጂ ነዚ ከም ግብረ መልሲ ናይዚ ሃገራት እንታይ ገይረን ኣሎ? ኣይ ቲንክ ገለ ናይ ኤውሮጳ ሃገራት እውን ከምዚ ናይ ኣሜሪካ ገይረን ኣለዋ። ገለ ገለ ስቴታት እንታይ ዝብል ኣዋጅ ኣዊጀን ኣለዋ? ሰብ ካብ ገዝኡ ከይወፅእ፣ ካብ ገዝኡ ከይወፅእ ሰብ ንኣዝዩ ኣገዳሲ ዝኾነ ምንቅስቃስ ተዘይኮይኑ ሰብ ኣብ ገዝኡ ክፀንሕ ዝብል ኣዋጅ ተኣዊጁ። ኣብዚ ዘለኹዎ ስቴት ከምኡ ኣዋጅ ካብ ትማሊ ጀሚሩ፣ ካብ ትማሊ ለይቲ ጀሚሩ ተኣዊጁ። ኩሉ ሰብ ኣብ ገዝኡ ክፀንሕ ኣለስ እቲ ኣገዳሲ ዝበሃል ምንቅስቃሳት ክገብር ዘለዎ ሰብ ወይ ከምዚ ሄልዝ ፕሮፌሽናል ኮይኑ ወይ ከዓ ምሽ ኣገዳሲ እንተዘይኮይኑ ንኸይንቀሳቐስ ሰብ ሪኩዌስት ይገብርዎ ኣለዉ። እዚ ናን ኢሰንሻል ዝበሃል ትካላት ከዓኒ ዳርጋ ኩሉ ዓፅዮሞ። ብዙሕ ሰብ ሌድ ኦፍ ኮይኑ ልዕሊ 3.3 ሚልዮን ኢምፕሎይስ ኣብ ኣሜሪካ ሌድ ኦፍ ኮይኖም ኣለዉ። እዚ እውን ካልእ ቁጠባዊ ባርደን ኣምፂኡ ኣሎ ኣብ ርእሲ እቲ መንግስቲ ይኹን ዋላ ኣብ ርእሲ እቲ ውልቀ ሰባት። ሕጂ እዚ ዝገበሩሉ ምኽንያት እንታይ እዩ? ሰብ እንድሕር ገገዝኡ ፀኒሑ ኣትሊስት እቲ ናይ ምትሕልላፍ ተኽእሎ ይዝሕል ዝግብል ማለት እዩ። ሕጂ ካብቲ ምእካብ ተልዩ ምስ ምእካብ እንዲ ዝመሓላለፍ ቀንዲ እቲ ሕማም። ሕጂ እቲ ናይቲ ምትሕልላፍ ተኽእልኡ ዝግ ንክብል እሞ ከዳልዎ ኣትሊስት ብዙሕ ይሰርሑ ኣለዉ። እዚ PPE ዋላ እዚ ቴስቲንግ ዋላ እዚ ቨንቲሌተር ዝተባሃለ ብዙሕ ይምረት ኣሎ ኣብ ኣሜሪካ። ትማሊ ፕሬዚደንት ትራምፕ ይዛረቦ ከም ዝነበረ እዚ ንምግባር ናይ ሓደ ክልተ ሰሙን እዚ ኣብ ገገዝኡ ሰብ ክፀንሕ ተባሂሉ ዘሎ። ሕጂ ዕድል ክረኽቡ ነዚ እተን ሆስፒታላት ዝግባእ ሳፕላይ ክህብዎን እቲ ትራንስሚሽን ከዓ ቁሩብ ክዝሕል፣ ብዓብዩ ከዓኒ እቲ ሕብረተሰብ ከዓኒ ኣዝዩ ነቲ ኢንፌክሽን ከይቃላዕ እሞ ከይጉዳእ ካብ ዝብል ኣብዚ ምዕቡል ዓለም እዚ ይግበር ኣሎ ማለት እዩ። ኣብ ኣፍሪቃ እንድሕር ርኢና ከዓኒ እዚ ናይ ኣፍሪቃ ቁፅሪ ምስዚ ልዕሊ 500,000 ዝበልክዎ ኢንክሉዚቭ እዩ። ግን ናይ ኣፍሪቃ በይኑ እንድሕር ኣውፂናዮ ከዓ ስጋዕ ሕጂ በዚ ኮቪድ-19 ዝተጠቕዑ ኬዝስ ክንደይ እዮም ዘለዉ? 2,419 ሰባት ይብል ነይሩ እቲ ዌብሳይት ናይ WHO ሎማዓንቲ። ካብዚኦም እቶም 482 ሰባት ኣብ ውሽጢ 24 ሰዓት እዮም ተለኺፎም። ሕጂ እዚ ንምንታይ እዩ ዝጠቕመና? እቲ ትረንድ ክንሪኦ ኣብ መዓልቲ ክንደይ ሰብ እንዳተለኺፈ ክኸይድ ኣሎ። ኣፍሪቃ እውን ንባዕሉ እዚ እንዳበዝሐ እዩ ዝኸይድ ዘሎ እቲ ኢንፌክትድ ዝኸውን ሰብ ማለት እዩ። ሕጂ ካልእ ናይ ኣፍሪቃ ነገር ከዓኒ ኩላህና ከም ንፈልጦ መቸም እቲ ናይ ሄልዝ ኬር ኣክሰስ ዘለዎ ሕብረተሰብ ኣፍሪቃ ልዕሊ ትሕቲ 50% እዩ። ብዙሕ ሰብሲ ናይ ትካል ጥዕና ኣክሰስ ዘለዎ ኣይኮነን። ሕጂ ዘይተመርመሩ ሰባት ብዙሓት ክህልዉ ይኽእሉ እዮም። ኣብ ስሩዕ ገጠራት ገና ሰዓል ኢሎም ስቕ ኢሎም ሓሚሞም ዝሞቱ ወይ ሓሚሞም ዝሓወዩ ሰባት ክህልዉ ይኽእሉ እዮም። ስለዚ ትኽክልቲ ዘይክኸውን ይኽእል እዩ፣ ናተይ ግምት እዩ። ካልእ ካብ ኣፍሪቃ እታ ኣዝያ ተጠቂዓ ዘላ ሳውዝ ኣፍሪቃ እያ። ካብዞም ተባሂሉ ቁፅሪ እቶም 709 ሰባት ኣብ ሳውዝ ኣፍሪቃ እዮም ዘለዉ። እቶም ዝተሓተ ቁፅሪ ዘለዎም ከዓኒ ኤርትራ ትርከበን ካልእ ኣርባዕተ ሃገራት ኣፍሪቃ ሸሽዱሽተ ሰብ ኣለውዎን ማለት እዩ። ሕጂ እቲ ኣዝዩ ኣሰካፊ ኮይኑ ዘሎ ናይ ኣፍሪቃ ነገር እዚ ማሕበረሰብ ዓለም ኣሰኪፍዎ ዘሎ፣ እቲ መብዛሕትአን ሃገራት ኣፍሪቃ እቲ ዘለወን ናይ ጥዕና ትካላት ኣይኮነን ዶ ንከምዚ ፓንደሚክ ነገር ከላዕሉስ ኣብ ስሩዕ ንቡር ኩነታት እውን ንህዝበን ብግቡእ ኣገልግሎት ክህባ ዘይክእላ ብዙሓት ትካላት ኣለዋ ኣብ ኣፍሪቃ ማለት እዩ፣ ኩላህና ከም ንፈልጦ። ሕጂ እዚ ብጣዕሚ ኣሰካፊ ኮይኑ ኣሎ ኣብዚ ማሕበረሰብ ዓለም፣ ብጣዕሚ ኣሰካፊ ኮይኑ ኣሎ። ዳሕራይ ከዓኒ እንታይ እዩ እዚ ግሎባል እንዲ ሓደ እዚ ምዕቡል ዓለም ስለ ደልገስዎ እቲ ቫይረስ እንድሕር ስቲል ኣብ ኣፍሪቃ ኣሎ ኮይኑ ኣልጊሱ ኣየተለግስን፣ ብገለ ነገር መልሱ ክመጽእ ማለት እዩ። ሕጂ እዛ ብጣዕሚ ኣሰኪፍዎም ኣሎ። ሕጂ እቲ ካልእ ኣዝዩ ዘሰክፈካ ናይ ኣፍሪቃ ነገር ከዓኒ፣ እዚ ናይ HIV፣ እዚ ናይ ማልኑትሪሽን፣ ናይ ዓጸቦ ሬት ብጣዕሚ ሃይ እዩ። ሕጂ እዚ ሃይ ካብ ምዃኑ ዝተለዓለ እቲ ሰብ እንድሕር ምሻሎ HIV እንድሕር ኣለዎ፣ እንድሕር ማልኑትሪሽን ኣለዎ ኮይኑ ዓጸቦስ ኣብ ርእሲኡ እንድሕር እቲ ቫይረስ ተወሲኽዎስ ናይ ምሕዋይ ተኽእልኡ ብጣዕሚ ኣስጋኢ ማለት እዩ። ሕጂ ካልእ ሳልሳይ ኣዝዩ ኣሰካፊ ኮይኑ ዘሎ ከዓኒ፣ ካልእ ዓይነት ተላባዒ ሕማማት ኣሎ ኣፍሪቃ። ማላርያ ኣሎ፣ እዚ ሜኒንጃይትስ ኣሎ፣ ቲቢ ኣሎ። ሕጂ ዋላ ሲዝናል ይኹን እምበር ይመጽእ። ሕጂ ማላርያ ኖርማሊ ኣብ ናይ ማይ ግዜ ይመጽእ፣ ሜኒንጃይትስ ከዓኒ ኖርማሊ ኣብ ደረቕ ጸሓይ ዘለዎ ግዜ ይመጽእ፣ ቲቢ ከዓ ኩሉ ሻዕ ኣሎ። ሕጂ እዚታት ተደማሚሩ ኣብ ኣፍሪቃ እዚ ፓንደሚክ እዚ ከምዚ ኣብዛ ኣብ ካልእ ምዕቡል ዓለም እንድሕር ኮይንዎ ዘሎ ኣዝዩ ኣሰካፊ ይኸውን ካብ ዝብል ሓሳብ እዞም UN ኣኼባ ነይርዎም ትማሊ። ሕጂ እንታይ ኢሎም ኣዋጅ ኣውፂኦም? ንሳቶም ከዓ እግረ መንገድና ክንፈልጦ ስለ ዝጠቕመና፣ እንታይ ጀሚሮም ኣለዉ? ኮቪድ-19 ግሎባል ሁማኒታሪያን ሪስፖንስ ኢሎም ኣብ ትሕቲ ኢንቨስት ኢን ሁማኒቲ ዝብል ፕሮግራም ምንቅስቃስ ተጀሚሩ ኣሎ። እቲ ዝሓትዎ ዘለዎ ባጀት ጋዕ 2 ቢልዮን ዶላር እዩ፣ ገና ኣፕሩቭድ ኣይኮነን። ሕጂ እዚ ዕላምኡ ከዓ ንምንታይ እዩ ኢሎም፣ ነተን ቩልነራብል ዝኾና ምሻሎ ካንትሪስ ኣፍሪቃ ጥራሕ ከይኮነት ኤሽያ እውን ብዙሕ ሽግር ዘለዎን ካንትሪስ ኣለዋ። ንዓኣተን ንምሕጋዝ ነቲ ዘለወን ናይ ፅሬት፣ ናይ ማይ ድዩ፣ ናይ ሳሙና ድዩ፣ ናይ ኩሉ ዋሕድታት ኣብኡ ኣቲኻ ንምሕጋዝ፣ ካልእ ከዓኒ እዚ PPE ከዓ ነቶም ሄልዝ ወርከርስ ኣብ ምሃብ፣ እዚ ቴስቲንግ ሳፕላይስ ንብሎ ዘለና ከዓኒ ንምቕራብ እዩ ዝሸባሸብ ዘሎ። ኣይ ሆፕ ይሰልጦም ይኸውን። እንታይ ይገብሩ ክንሪኦም ኢና። ሕጂ ከም ኣፍሪቃ ግን ንሕና ከዓ ከም ኤርትራውያን ከዓሲ፣ ሓንቲ ተሰክፍ ጉዳይ ኣላትና፣ ንዓይ ኣሰኪፋትና ኣክቹዋሊ። እንታይ እዩ? ኣብ እዚ ዝኹሉ ዝተባህለ ናይ ዓለም ፀገምቲ ኣብ ኤርትራ ከዓ ካልእ እንታይ ዘሻቕል ጉዳይ ኣሎ? ጉዳይ እሱራትን ጉዳይ ኣብ ሳዋ ዘለዉ ሰባት ማለት እዩ። ሕጂ እቲ ከም ንሰምዖ፣ ኣይ ዶንት ኖው፣ ኣብዚ ዘለኹም ኣሕዋትና ትፈልጥዎ እንድሕር ኣሊኩም፣ ሳዋ ክንደይ ሰባት እዮም ወሪዶም ዘለዉ እዚ ዓመት እዚ ንሳዋ? ብዙሓት ምዃኖም ፍሉጥ እዩ። እቲ ቁፅሪ ብትኽክል ኣይፈልጦን እየ። ትፈልጥዎ ሰባት ተሊኹም ይፅሓፉልና። ከምኡ እውን ግምት ናይ ተኣሲሮም ዘለዉ ሰባት ዝፈልጥ ሰብ ተልዩ ክትፅሕፉልና፣ ፅቡቅ እዩ ክትነግሩና ማለት እዩ። ሕጂ እዞም ሰባት እዚኣቶም እኩባት ሰባት እዮም። ኣብ ማእኸል እዚኦም እቲ ኢንፌክሽን ክኣቱ ከዓኒ ብጣዕሚ ይቐልል። ሓደ ሰብ ኣትዩ እንድሕር እቲ ዋንስ ንሪኣ ኣለና፣ ኣብ ደገዛና ኮይና እውን ኣይከኣልናያን ኣለና እዛ ኢንፌክሽን። ሕጂ ሓደ ሰብ እንድሕር እትዋ፣ ብጣዕሚ እዩ ክላባዕ። ብሕጂ ኣብ ቤት ማእሰርቲ ብቐሊሉ ሲ ብስልጣን እየ ከማን ክኣትዎ ምኽእል። ብርግፅ ብመግቢ ኣይመሓላለፍን እዩ፣ ምግቢ ይኮንኩን ዝብል ዘለኹ። ግን እቲ መትሓዚ ናይ ስልጣን እያ። እንድሕር ኣብታ ገዛ ኣላ፣ ኣብታ ገዝኦም እንድሕር እታ ኢንፌክሽን ኣላ ኮይና ሲ ምስኣ ተቋፂራ እያ ክትከይድ እታ ቫይረስ እንድሕር ብፅሬት ተታሒዙ እቲ መትሓዚ ማለት እዩ። ሕጂ ብቐሊሉ ኣትዩ ተላቢዑ፣ ክንደይ ህይወት ከይቀዝፍ ከዓ ብጣዕሚ ደሻቕልን ደሰክፍን ኩነታት ዘሎ፣ ከሻቕለኩም ኢለ ኣይኮንኩን፣ ግን ዘሎ ኩነታት ፈሊጥካ ሲ፣ ክትገብሮ ትኽእል ንምግባር ዝኣክል እየ፣ ክዛረብ ፀኒሐ። እዚ ካልእ ከዓኒ እንታይ እዩ፣ ሕጂ እተን ገለገለ ሃገራት፣ እተን ኣብ ዓለም ዘለዋ ሃገራት ገለገሊአን እቲ ናታተን ናይ ዝተለኽፉ ቁፅሪ ብጣዕሚ ውሑድ ከም በዓል ኤርትራ ዝኣመሰላ ኣለዋ። ገለገለ ከዓ ከም በዓል ኣሜሪካ፣ ሕጂ እቲ ኣሜሪካ እታ ሊዲንግ እያ ኮይና ዘላ፣ ስጋዕ 100,000 እዩ ነይሮም ትማሊ። ብኣመሰላ ከዓኒ እቲ ናታተን ቁፅሪ ኣዝዩ ዝበዝሐ ኢንፌክትድ ዝኾኑ ሰባት ዘለውወን ኣለዋ። ሕጂ እቲ WHO፣ እቲ ዓለም ለኻዊ ውድብ ጥዕና፣ ነዘን ሃገራት እዚኣተን እንታይ እዩ ዝመክር? ነተን ትሑት ዓቕሚ ናይ፣ ትሑት ቁፅሪ ናይ ዝተለኽፉ ዘለወን ሃገራት ከም በዓል ኤርትራ ዝኣመሰላ፣ ኮንትሮል ክገብሮ ይኽእላ እዩ ዝብል። ሕጂ ኮንትሮል ክገብርኦ ይኽእላ እየን። እንታይ ብኸመይ እንዳምግባር፣ መርመራ ብምግባር፣ ኣይዞሌት ብምግባር፣ ስቲል ውሑድ ስለ ዘሎ እቲ ቁፅሪ ማለት እዩ፣ ወይ ከዓ ምውሻብ፣ ነቶም ዝሓመሙ ከዓ ኦልሬዲ ቀልጢፍካ ኣይደንቲፋይ ጌርካ ብምፍላይን ትሪት ብምግባርን፣ ካልእ ከዓ ምስቶም ኢንፌክትድ ዝኾኑ ሰባት ዝተተሓሓዙ ናታቶም ፋሚሊ ድዮም መሳርሕቶም ድዮም ንዓኣቶም ደድሕሪኦም እንዳኸድካ ኣሪኻ መርመራ ብምግባርን ብምውሻብን ክምሳይ ክኸውን ይኽእል፣ ኮንትሮል ክኸውን ይኽእል። ሕጂ ኣብ ኤርትራ ሽዱሽተ ሰብ በፂሖም ኣለዎ ምሽላ። እዞም ሽዱሽተ ሰብ ኣትሊስት ናታቶም ፋሚሊ ንሳቶም ዝሰርሑ ተኮይኖም ስርሖም ምሽ ኢልካ ትሬስ ክኸውን ይኽእል። ቁሩብ ከሎ ከምዚ ውሕድ ከሎ እንድሕር በዚሑ ግን ክትቆፃፀሮ ኣዝዩ ከቢድ እዩ። ሕጂ ንኣሜሪካ እዚ ቅድሚ ሰለስተ ሰሙን ዋላ ሓንቲ ነበረና። ቅድሚ ማርች 5 ኣሜሪካ ዋላ ሓንቲ ነበረ። ኣብ ውሽጢ ሰለስተ ሰሙን እዚ 100,000 ሰብ መፂኡ ዘሎ ማለት እዩ። እዚ ኣብ ንከም በዓል ኣሜሪካ ዝኣመሰላ ከዓኒ እንታይ እዩ ሪኮመንድ ዝገብር እቲ WHO፣ ነቲ ኢንፌክሽን ስሎው ዳውን ምግባር ማለት እዩ። ነቲ ምልባዕ ከምዚ ገይሮሞ ዘለዉ ስራሕ ጠጠው ምባል፣ ኣብ ኣይሶሌት ምስታድ ኩሉ ጠጠው ኢሉ ኣሎ። ከምዚ ጌርካ ስሎው ዳውን ብምግባር ክቋፃፀርኦ፣ ካልእ ከዓኒ ነቲ ሄልዝ ኬር ሲስተም ከዓ ባርደን ንኸይከውን ዝከኣለን ክገብራ ይምዕድ ማለት እዩ። ከምዚ ዝግበር ዘሎ፣ እቲ ስራሕ ጠጠው ኢሉ፣ ቤት ትምህርቲ ጠጠው ኢሉ፣ ኩሉ ነገር ጠጠው ኢሉ፣ ከምዚ ክገብራ ይምከር ማለት እዩ። ብሓፈሽኡ ነዚ መስል ዓለምና ነዚ ትመስል ኣላ ኮሮና ቫይረስ፣ ሕቶ ተልዩ ሕቶ ክቕበል። ያ፣ ቴንክ ዩ ኤዱ ሓፍተይ። ያ፣ ንከታተለክ ኣለና። ኣዝዩ ፅቡቕ መግለፂ እዩ። ትሰምዕኒ ኣለኻ ሓቀይ ኤዱ? እወ፣ ሰማዕካ። ኦኬ፣ ግርም። ናብቲ ናይ ሃገርና ብፍላይ ኣብቲ ናይ ኣፍሪቃ እውን ጥልቕ ኢልና ክንኣቱ ኢና። ምናልባት ግን ኣብዚ ሕጂ ሰዓት፣ ኢንፋክት ካብ ቻይና ንላዕሊ ኣብ ኣሜሪካ እዮም ብዙሓት በዚ ሕማም እዚ ተጠቂዖም ኣለዉ ዝበሃል ዘሎ። ብተዛማዲ ክንሪኦ ከለና፣ ጥልያን እቲ ቁፅሪ ትሕት ዝበለ ኮይኑ ካብ በዓል ኣሜሪካ፣ እቲ መጠን ናይ ሞት ግን ኣዝዩ ዝለዓለ ኣሎ። ትማል ጥራይ እኳ ልዕሊ 900 ዝኾኑ ሰባት ህይወቶም ሓሊፉ ኣሎ ማለት እዩ። እዚ ስለምንታይ ከምዚ ክኸውን ክኢሉ? ጥልያንሲ ካብኡ ናብኡ ኣፍሪቃ እውን ኣይኮነትን። ደሓን ዝኾነ ናይ ሕክምና ኣፍልጦ ዘለዎም ህዝቢ እዮም። ግን ካብቲ ዝተሓተ ስጋዕቶም ነርስታትን ዶክተራትን እዮም ህይወቶም ሓሊፉ ዘሎ ብብዝሒ። ስለምንታይ ካብቲ ካልእ ብዝተፈለየ? ዋላ ኣብ ቻይና እውን ኣብታ ከምኡ መጀመርታ ዘጋጠማስ እቲ ሞት ክሳዕ ክንዲ ኣሰንባዲ ኣይነበረን ክሳዕ ከምዚ ናይ ዓዲ ጥልያን። እሞ እንታይ እቲ ፍሉይነቱ? ስለምንታይ ከምዚ ክኸውን ክኢሉ ኣብ ዓዲ ጥልያን ብፍላይ? እወ፣ ሕጂ ናይ ዓዲ ጥልያን ነገር ብዙሕ ሰብ እንድዩ ገሪምዎ ዘሎ። እቲ መጀመርያ ንምንታይ ኣላጊብሉ ነይሩ እቲ ሰብ? ብዝሒ ኣረጋውያን ስለ ዘለዎም ተባሂሉ ነይሩ። ማለት ብዕድመ ዝደፍኡ ሰባት ብዝሒ ስለ ዘለዋ ጣልያን ክፃወርዎ ኣይከኣሉን ዝብል ነይሩ እቲ ዝወሃብ ምስምስ ማለት እዩ። ግን ሕጂ ከዓ ንሪኦ ኣለና ደቂ 50 ዓመት ክሞቱ ጣልያን ከዓ ይረአ ኣሎ። ሕጂ እቲ እዚ ቫይረስ እዚ ብዙሕ ዘይተፈልጠ ነገር እንዲ ዘለዎ ብጣዕሚ እዩ ኣሸጋሪ ከምዚኡን ከምትን እዩ ክትብል። ግን ኣብቲ ጣልያን ንሪኦ ዘለና ኣብ ካልእን ሓደ ምናልባሽ ከምዚ ሕጂ በዓል ኣሜሪካ ካብኣ ተማሂረን እየን ኖ፣ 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 ሰብ ገገዝኡ ይኺድ ዝብላ ዘለዋ ማለት እዩ። ቀሊል ናይ ቁጠባ ፀገም ኣይኮነን ኣምፂለን ዘሎ፣ ግን ከምኡ ምባላትን ከምኡ ኣይገበረትን ትኸውን ምናልባሽ ጣልያን ወይ እቲ ብዙሕ ኣይተዳለወትሉን ነይራ ትኸውን። ሕጂ ከምዚ ክትብሎ ግን ኣይትኽእልን ኢኻ። እዚ ናይዚ ቫይረስ ነገር ወይ እቲ ወይዘር ናታቶም ነቲ ቫይረስ ምቹእ ክኸውን ይኽእል። ዋላ ሓንቲ ዝተፈልጠ ነገር የለን። ዝተፀንዐ ነገር የለን። ሕጂ ኣብቲ ዝተፀንዐ ነገር ከምዝን ከምዝን ክትብል ይኸብደካ። ያ፣ ቴንክ ዩ። ሕራይ። ወል፣ ካብኣ ቀፂለ እንታይ ክሓተክ ዝደሊ? ያ፣ ኣብ ኣፍሪቃ እንተ ደኣ ኣትዩ ኣየርእየና እዩ ዝበሃል። ግን ሕጂ ሪፖርት ዝገብርኦ ዘለዋ ዳርጋ መብዛሕትአን ሓደ ክልተ ገለ እንዳላ ኢትዮጵያ እኳ 16 በፂሑ ኣሎ። ኣብ ኢትዮጵያ ኣብ ኤርትራ ከዓ ስጋዕቲ ናይ ትማሊ ሰሚዕና ዘለና ሽዱሽተ በፂሑ ኣሎ። ኣብዚ ናይ ለንቀነ ናይ ጆሃር መሓመድ ዝውፅኦ መጠንቀቕታ፣ ንዝኸፍአ ነገር ክንዳሎ ኣለና። ስጋዕ ገጠራት ከይተረፈ ክላባዕ ተኽእሎታት ከም ዘሎ ንፈልጥ ኣለና ይብል ማለት እዩ። ስለዚ እቲ መንግስቲ ይኹን ህዝቢ ልዑል ምቅርራብ ክገብር ከም ዘለዎ እዩ ዘጠንቅቕ። ስለዚ እቲ ዝመፅእ ዘሎ ፊገርስ ካብተን መንግስታት ብሓቂ ዝተፀንዐ ድዩ ዋላስ ኪኒኡ እቲ መንግስቲ ክቆፃፀሮ ካብ ዝኽእል ወፃኢ እቲ ሕማም ዝርግሐ ከይህልዎ ይስጋእ? ከመይ ይከታተሎ እዚ WHO? ነቲ መንግስቲ ዝሰዶ፣ ነተን መንግስታት ዝሰዶ ሪፖርት ድዩ ከም ቅቡል ገይሩ ዝወስዶ ዘሎ ዋላስ ብኡ ከይዓገበ ስግኣት ኣለኒ? እንታይ ዓይነት ኣረኣእያ ኣለዎ ኮታ ኣብዚ ዝቐርብ ዘሎ ሪፖርት ብኣፍሪቃ? ኦኬ፣ ሕጂ WHO እንታይ እዩ? ኣብ ነፍሲ ወከፍ ሃገራት ኣፍሪቃ ትካል ኣለዎ እንዲ፣ ኦፊስ ኣለዎ። ሕጂ ግን በቲ መንግስቲ ዝበሎ እዩ ዝኸይድ። WHO ባዕሉ ወሪዱ ዝምርምሮ ሕሙም የለን። ሕጂ እቲ መንግስቲ ፖለቲካ ክሰርሓሉ ተደልዩ ብዙሕ ነገር ክብል ይኽእል እዩ፣ ክሓብኦ ክእል እዩ፣ ከጋድዶ ክእል እዩ። ሕጂ WHO ብምንታይ እዩ ዝኸይድ? በቲ ካብቲ መንግስቲ ብዝረኸቦ ሪፖርት እዩ ዝኸይድ ማለት እዩ ኣብዚ ግዜ እዚ። ኦኬ፣ ሕራይ። እሞ ኣብቲ ናይ ሃገርና ኩነታት ጥልቕ ኢልና ክንሪኦ፣ ኢንፋክት ዕድለኛታት ኢና። ካብ 2000 ዓመተ ምህረት ስጋዕ 2012 ክሳዕ እቲ ዝወፃእኩሉ ከም ነርስ ኮንኪ ትሰርሒ ነይርኪ። ከምኡ ኢልክና መስለኒ ኣብቲ መእተዊ። ስለዚ ንዕኡ ነቲ ሕሉፍ ተመክሮኺ ኣብ ግምት ብምእታው፣ ብድሕሪኡ እውን ምናልባት እቲ ሽዑ ዝነበረን ሕጂ ዘሎን እውን ክፈላለ ክእል እዩ እቲ ብቕዓት ማለት እየ። ኣብዚ ሎሚ ሰዓት ሃገርና ይኹን ዓቕምታት ናይቲ ሕክምናዊ ሞያና ኣብ ዓዲ ነዚ ሕማም እዚ ክንከላኸል ድልውነትን ብቕዓትን ኣለና ኢልኪ ዶ ትኣምኒ? ምናልባት ከመይ ነይሩ እቲ ናይ ነርስ ኩነታት እስኺ ትሰርሕሉ ዝነበርኪ እዋን? ብደገ ኮንኪ ክትሰምዕዮ ከለኺ ሕጂ ኸ ኣብ ከመይ ኩነታት ኣሎ? ነቲ ህሉው ኩነታት ናይ ዓድና ኣብ ግምት ኣእቲኻሲ ነዚ ሕጂ መፂኡ ዘሎ ክንምክቶ ክንብድሆሲ ብቕዓት ኣለና ዶ ኮይኑ ይስምዓኪ? ከመይ ትግምግምዮ ናይ ዓድና ኩነታት? ዌል፣ እንታይ መሲልካ ሃይለ ሓወይ፣ ስጋዕ 2012 ኣክቹዋል ኣይሰራሕኩን። ኣብ መንጎ 2017 እንደ ገለ ቢላ ኣቋሪፀዮ ነይረ። ኣነ ሚኒስትሪ ጥዕና ዝነበርኩሉ ግዜ ሚኒስተር ሳልሕ መኪ ነይሩ። ሕጂ ኦፍኮርስ ከም ድኻ ሃገር ኩሉ ሻዕ ሕፅረታት ኣሎ እንዲ የጋጥም እዩ። ሕጂ ንኣብነት ዋላ ከምዚ ፓንደሚክ ኣይኹን እምበረይ፣ ኣብዚ ዝነበረ ኲናት ምስ ኢትዮጵያ ብዙሓት ናይ ውግኣት ኣጋጣሚ ነይሩ፣ ኣነ ዝሰራሕኩሉ ማለት እዩ። ሕጂ ሽዑ ግዜ ብዙሒ ናይ ውግኣት ነይሩ፣ ካልኣይ ከዓ ኢመርጀንሲ እዩ፣ ዝተዳለዎ ነገር ወላ ሓንቲ ኣይነበረን። ግን ሃንድል ክንገብሮ ክኢልና። ሕጂ ንምንታይ ሃንድል ክንገብሮ ክኢልና? ኣብቲ ግዜ እቲ፣ ኣብቲ 2000 ዓመተ ምህረት ዝነበረ ግዜ፣ ዋላ ሕፅረት ናይ ቀረብ እዩ እምበር፣ ሓደ ምኩራት ሰብ ሞያ ጥዕና ነይሮም። ካልኣይ ከዓኒ ሲስተም ነይሩ፣ ኣሰራርሓ ማለት እዩ። ጋይድላይንስ ብጣዕሚ ነይሩ ሽዑ ግዜ። ሕጂ እቲ ጋይድላይንስ ካብ ታሕቲ ንላዕሊ፣ ካብ ላዕሊ ንታሕቲ ፅቡቅ እዩ ኮሚኒኬት ዝኸውን ነይሩ ኣብቲ ግዜ እቲ። ሕጂ እዚ ነገር እዚ ዘሎ ኣይመስለንን፣ ግን ሽዑ ግዜ ፅቡቅ እዩ ነይሩ። ሕጂ ምስ በዲህናዮ ናይ ክንደይ ሰባት ህይወት ድሒኑ ማለት እዩ። ሕጂ ንኣብነት ከምዚ PPE ብዝተሰኣይንሎ ምሽ Speech off. ኣብኡ እውን ኣይነበረን። ግን እንታይ ይግበር ነይሩ? እቲ ምትዕፅፃፍ ስለ ዝነበሮ፣ እቲ ዝነበረ ኣባል እንታይ እዩ? እዚ ዳባራት ኣሎ፣ ጨርቂ ተሰፊዩ፣ ስተሪላይዝ እንዳገበርካ ይጥቀም ነይሩ ማለት እዩ ዝነበረ። ዋላ ከምዚ ኢንፌክሽስ ኣይንበር፣ ሕማም እምበር፣ ሰርጀሪታት ይግበር ነይሩ፣ ምሽ ብዙሕ ነገር ነይሩ ዝግበር፣ ይስራሕ ነይሩ ማለት እዩ፣ ምትዕፅፃፍ ነይሩ። ሕጂ ኣነ ደሰክፈንን ደስግኣንን ኣብ ኤርትራ ብዙሕ በዓል ሞያ ጥዕና ወፂኡ ኣሎ ኣብዚ ግዜ እዚ ማለት፣ ዘይከሓድ ሓቂ እዩ። ካልኣይ ከዓኒ እቲ ሲስተም ከምኡ ይሰርሓሉ ድዩ የለን፣ ምክንያቱ ሲ ንሰማዕ ኣለና፣ መቐለ ሪፈር ይኸውን ኣሎ ሰብ። ህዝቢ ኤርትራስ ኣብ ታሪኹስ ኣብ ዘመን መግዛእቲ እውን ንመቐለ ሪፈር ተባሂሉ ይፈልጥ። ሕጂ ሲ ስጋዕ ንመቐለ ሪፈር ምባል እንድሕር መፂኡ ኣሎ ኮይኑስ፣ ዋላ ኣብኡ ኣይተሃሉ፣ ዋላ ኣይትርኣዮስ፣ እቲ ናይቲ ትካል ጥዕና ከመይ ደኺሙ ኣሎ እዩ ዘርእየካ። ክንደይ ኣርካናት ገድሊ ዘለዋ ሃገር ማለት፣ ዶክተራት ኣብ ሜዳ ዝነበሩስ ቀሊል ስራሕ ኣይኮኑን ዝሰርሑ ነይሮም፣ ሰብ ፈንጢሖም ዘዕርዩ ዝነበሩ እዮም። ግን እዚኣቶም ኢዶምን እግሮምን ኣጣሚሮም ኮፍ ኢሎም ወይ ካብ ሃገር ወፂኦም፣ ህዝቢ ኤርትራ ትግራይ ሪፈር ክበሃል ከሎ፣ እዚ ሓደ መርኣያ፣ ሓደ ኢንዲኬተር እዩ ንዓይ ስጋዕ ክንደይ እቲ ትካል ጥዕና ደኺሙ ኣሎ መርኣዩ ማለት እዩ። ካልኣይ ከዓኒ ሕጂ ትማሊ እኳ እየን 22 ናይ ካቶሊክ ክሊኒክ ተዓፅየን። እዚኣተንሲ ሕጂ እየን ተዓፅየን እዘን ክሊኒካት ማለት እዩ። ኣብቲ ርሑቕ ገጠራት ነይረን። ብትሕዝቶ መፂኻ ዝሓሸ ትሕዝቶ ነይርወን። ብዓቕሚ ሰብ መፂኻ ዝሓሸ ዓቕሚ ሰብ ነይርወን። ሕጂ ሲ ኣብ ርእሲ ዘላታስ ተወሰኸታ ዝኾነ ኮይኑ ይስምዓኒ ኣነ ነቲ ህዝቢ። ሕጂ ሲ ሓቂ ሓይሽ ሓቂ ምዝራብ እንዲ ፅቡቕ፣ እዚ ፖለቲካ ኣይኮነን። ኣነ ስክፍታ ኣለኒ። ዋላ ተዳሊና ኣለና ይበል ደኣ እምበረ ተዳሊና ኣለና ይብሉ ነይሮም። ዶክተር ጽጌረዳ ትዛረብ ነይራ ዝሓለፈ ሰምዓ ነይረ። ኣዚና ተዳሊና ኣለና ይብሉ ነይሮም። ግን ከም ዝረኣናዮ እንተኮይኑ እዛ ብቀዳማይ ዘጋጠመት ኢንሲደንት ንባዕላ እውን ኣብ ኤርፖርት ረስኒ ዘለዎ ሰብ ኮሮና ቫይረስ ኣለዎ እንዳበልካ ነቶም ምስኡ ዝመፁ ንገዝኦም ምስዳድ እዚ ምድላው ኣይኮነን። ሕጂ ኖርማል ኣብዚ ሲ ከምኡ እንድሕር ጠርጢርካ ንብሙሉኦም ኢኻ ትውሽቦም ነቶም ካብታ ኤርፖርት ኣብታ ፕሌን ምስኡ ዝነበሩ። ኣይ ቲንክ እዞም ሽዱሽተ ዝበሃሉ ዘለዉ እውን ምስኡ ዝተተሓሓዙ እዮም። ኣነ ከም ዝሰማዕክዎ ክልተ ድየን ገለ ካብኡ ኢንፌክትድ ኮይነን ከይደን ገዝአን ከይደን ፋሚሊአን ኢንፌክት ገይረን ገለ ወረ ከይከውን ኣብቲ ዋለ ናይ ኤርትራ ነገር ተኣምኖ የለን። ሕጂ እንታይ እዩ ኩሎም ተወሽቦም ነይሮም ተዝኾኑ ሽዱሽተ ምሃለውና ንኾኑ ሕጂ ሓደ ጥራሕ ምዃኑ ነይሩ ኸውን። ሕጂ ሲ ከምዚ ድዩ ምድላው ተዳሊና ኣለና እንዳበልካስ ሕጂ ንኣርዮም ኣለና ኢላ ኣብቲ ዘረባ እቲ ከካብ ቦትኦም መብዛሕትኦም ረኺብናዮም ኣለና ኢላ። ግን እዞም ሰባት እዚኣቶም እቲ ሕማም እንዳድርፃሕ ኣብፂሖሞ ኣብቲ ኮሚኒቲ ኣትዮም ኣብቲ ሕብረተሰብ ኣትዮም። ሕጂ ሲ ቁሩብ ኣነ ሓቂ ሓይሽ ስክፍታ ኣለኒ፣ ብዙሕ ስክፍታ ኣለኒ። ግን ኣምላኽ እንታይ እዩ ነቲ ህዝቢ ትየድግ። Thank you. ያ ኣብዚ ጉዳይ እዚ ኣመልኪቱ ብፍላይ ኣብ ኤርትራ ነዚ ጉዳይ እዚ ዝከታተሎ ዘሎ ሚኒስትሪ ጥዕና እዩ መስለኒ። ክሳዕ ሕጂ ሽዱሽተ ሓበሬታታትን መምርሕታትን ናብ ህዝቢ ዘርጊሑ ኣሎ። እዛ ሻድሸይቲ ብዕለት 26 ብሓሙስ ዝወፀት ኮይና ኣብዚ ፍልይ ብዝበለ ያው ኤርፖርት ከም ዝዕፆ፣ ቤት ትምህርቲ ከም ዝዕፆ፣ ካብ መዋእለ ህፃናት ስጋዕቲ ዝለዓለ ከምኡ እውን ናይ ከተማን ናይ ገጠርን ኣውቶቡሳት ጨርሸን ስራሕን ደው ከም ዝብል ካብ ትማሊ ንግሆ ጀሚሩ ሚኒባሳትን ታክሲታትን እውን ከምኡ ደው ክብላ ተገይሩ ኣሎ። እዚ ብኸመይ ይረአ? ከም ሓንቲ ናይ ጥዕና ሞያ ተኸታታሊት እዚ ተወሲዱ ዘሎ ስጉምቲ ሲ ኣኻሊ እዩ ዶ ትብሊ? ብኸመይ ትርእዮ? ምናልባት ክትከታተልዮ እንድሕር ፀኒሕኪ ኮንኪ። ወል ንዓይ ከም ክስታይ ክሪኦ ከለኹ ፅቡቅ ስጉምቲ እዩ። ቤት ትምህርቲ ጠጠው ምባሉ ሓደ ነገር እዩ። ዋላ እቲ ፓብሊክ ትራንስፖርቴሽን ሲ ወል እንድዒ ኣስመራስ ምሽ ዘን ቀያሕቲ ኣውቶቡስ ሰብ ክንደይ ተፀፍፂፉ ዝኸይድ፣ ሓደ ሰብ ኣብኣ እንድሕር ስዒሩ ሲ ክንደይ ሰብ እዩ ክሓምም ዝኽእል? ዋላ ሚኒባሳት ምሽ ኩሉ እዚ ነገር እዚ ጠጠው ምባሉ ፅቡቅ እዩ፣ ቅቡል ፕራክቲስ እዩ። ግን ካብዚ ነገር እዚ ዘይፍለ ከዓኒ ጉዳይ እሱራትን ጉዳይ እዞም ሳዋ ዘለዎም ቆልዑት ኣሎ። ኣብ ማእኸሎም እንድሕር ኣትዩ ከዓኒ እንታይ እዩ ክመፅእ? እንድሕር ንሳቶም ኢንፌክትድ ኮይኖም እንታይ እዮም ስእሎም ድዮም ክርእይዎም ክሞቱ ዋላ ኣብቲ ሆስፒታል እዮም ከእትውዎም? ሕጂ እንድሕር ሆስፒታል እቶም ኣብኡ ዘለዉ እንድሕር መሊኦም ኸ እቲ ካልእ ሕብረተሰብ ኣበይ ከይዱ እዩ ክሕከም? ሕጂ ሲ እቲ ናይ ምልባዕ ተኽእሎስ ኣዝዩ እዩ ክብል ምሻሎ እታ ናይ ምልባዕ ተኽእሎ ሲ ኣዝያ እያ ክትበዝሕ ኣብቲ ዓዲ። ስለዚ ሲ ብጣዕሚ እዩ ደሰክፈካ። ኦፍኮርስ ፅቡቅ ስጉምቲ ወሲዶም ኣለዉ ጠጠው ምባሎም ንዕኡ፣ ግን ካብኡ ንላዕሊ ከይዶም ጉዳይ ናይቲ እሱራትን ሳዋን እውን ኣነስ መዕለቢ ክገብሩሉ ኣለዎ። ምክንያቱ WHO ሪኮመንድ ዝገብሮ እዚ ሶሻል ዲስታንሲንግ ሓደ ካብቲ መከላኸሊ መገዲ ኢሉ እዩ ኣሚንሉ ዝሰርሓሉ ዘሎ። እዚ ነገር እዚ ኢምፕሊመንት ክኸውን እቲ ሚኒስትሪ ጥዕና ኣነ ፑሽ ክገብር ኣለዎ እየ ዝብል ነቲ መንግስቲ። ያ፣ ቴንክ ዩ ኤዱ። ካልእ ምናልባት ምስዚኣ ተተሓሓዘት ኣብቲ ዓዲ ብርግፅ ኩሉ ግዜ ክንምህር ከለና ዋላ ብቀዳማይ እውን መፅያ ዝነበረት ነርስ ዋላ ብዝተፈላለየ ነዚ ሕማም እዚ ማለት ንኸይጋደድ ካብ ዝገብሩ፣ ንኸይላባዕ ካብ ዝገብሩ ቀንዲ መከላኸሊታት ሓደ እቲ ሶሻል ዲስታንሲንግ ክኸውን ከሎ፣ ግን ካብኡ ዝበለፀ ግን ኣእዳውና በብግዚኡ ብሳሙናን ማይን ጌርካ ምሕፃብ፣ ሃንድ ሳኒታይዘር ኣትሊስት ማይ ኣብ ዘይርከበሉ ምጥቃም፣ ከምኡ ከዓ ማስክስ ኣቢልና ምኻድ፣ እዚኦም ዓይነት ኣለዉ ከም መከላኸሊ ዝውሰዱ። ምናልባት ማስክ ኢልና ንሓስብ፣ ሃንድ ሳኒታይዘር ኢልና ንሓስብ፣ ኣብ ኤርትራ ምናልባት ክብድ ዝበለ ክኸውን ይኽእል እዩ። እታ ዝቐለለት ንኤርትራውያን ማይን ሳሙናን እያ። ብፍላይ ኣብ ከተማታት፣ ካብኡ ናብኡ ካባን ኣብ ከተማ ኣስመራ ይትረፍ ክትሕጸበሉ ንጎረሮ እውን ድኸውን ማይ ዳርጋ ተሳኢኑ ህዝቢ ኣብ ድጭነቐሉ እዋን እዩ ዘሎ እሞ፣ ከም መተካእታ ማይ እንድሕር ደይ ተረኺቡሲ ከም መተካእታ ናይ መከላኸሊ ህዝቢ ኤርትራ እንታይ ክገብር ኣለዎ ኢልኪ ምመኸርኪ? እቲ ማይ እንድሕር ደኣ ከም ኣቕርቦት እንድሕር ደኣ ክበጽሖ እንድሕር ደይ ክኢሉ ማለት እየ። እንታይ ዓይነት ኣማራጺ እዩ ክገብር ዘለዎ? እዚ ሃንድ ሳኒታይዘር ካብ ሕቶ ወጻኢ እዩ ከማን ዳርጋ ኣብዚ ከማን ተዋሒዱ ኣሎ። ማስክ ኣይ ቲንክ እቲ ህዝብና እውን ክስታይ ኣይኮነን። እታ ዝቐለለት ኩሉ ግዜ ንገብራ ዋላ መኣዲ ክንበልዕ ከለና፣ ክንትስእ ከለና፣ ቅድሚ ምብላዕና፣ ድሕሪ ምብጻሕና እታ ማይ እያ ንሕጸባ፣ ከም ልምዲ እውን ንሳ ኣላትና። እዚኣ እውን ንኸይንገብር ዳርጋ እቲ ማይ ኣዝዩ ሕጽረት ኣጋጢሙ ኣሎ፣ ኣብቲ ህዝቢ ኣይበጽሕን ኣሎ። ስለዚ እንታይ እዩ ዘለና ካልእ ኣማራጺ? እንድሕር ኣማራጺ ዘይብልናኸ እቲ መንግስቲ ህዝቢ ናይ ጥዕናኡ ኩነታት ኣብ ሓደጋ ከይኣቱ እንታይ ክገብር ኣለዎ ኢልኪ ምመኸርኪ? Thank you። ሕጂ ሓደ እንታይ ምበልኩ፣ መቸም እዚ ክትዛረብ ብጣዕሚ እንድዩ ደብለካ፣ ማይ የብሉን ህዝብና ክትብልሲ ብጣዕሚ እንድዩ ደሕፍረካ ሃይለ። ኣነ ግን እንታይ የብሉኒ ህዝቢ ኤርትራ እንድሕር ማይ ክረክብ ዘይክእል ኮይኑ ኢዱ መሕጸቢ፣ እቲ ሕማም ብምትንኻፍ ኣይኮነን ዝመጽእ፣ ኣፍንጫኻ፣ ዓይንኻ፣ ኣፍካ ካብ ምትንካፍ እዩ ዝመጽእ ኣይኮነን። ሕጂ ናይ ባህሪ ለውጢ ክገብር ክኽእል ኣለዎ። ብዝተኻእለ መጠን ዓይኑ ኣፍንጭኡ ክትንክፍ የብሉን ማለት እዩ ከም ካልኣይ ኣማራጺ። ካልእ ከኣኒ እዚ ምሽ ሰላም ክትብል እንከለኻ ብኢድካ ኢኻ ኣይኮንካን እንታይ ዝበሃል ሰላም ትብል፣ እሱ ኣቋሪጽካ ከኣኒ ምሽ ከምዚ ብዙ ንገብሮ ብኢልቦ ገለ ክትክን ከም ካልኣይ ኣማራጺ ክትብሎ ትኽእል። ኢዱስ ምንም ነገር ከይሕዘሉስ ክጥንቀቕ ይኽእል። ከምዚ ወክ ክገብር ድዩ ዋላ ገለሲ እንታይ ይገብሩ ገለ ገለ ሰባት ኢዶም ኣብ ጅቦኦም ኣእትዮሞ ይኸዱ ምእንትን ዝኾነ ነገር ከይሕዙ መዘከሪ ክኾኖም ኢዶም ካብ ጅቦኦም ከውፅዎ ከለዉ ሲ ዝኾነ ነገር ትሪገር ክገብር ኣብ ኣእምሮኦም እሞ ኣፍንጫይ ክሕዝ የብለይን ወይ ዓይነይ ክሕዝ የብለይን ሰላም ክብል የብለይን ዝብል ስምዒት ምእንትን ክስምዖም እንታይ ንገብሮም ንገለገለ ዓበይቲ እዚ ኢዶም ኣብ ጅቦኦም ከእትውዎ ከም ልምዲ ነብሎም። ግን ከም ኣማራፂ እየ ዝብል ዘለኹ እምበር ቅቡል እዩ ማለት ኣይኮንኩን። ከምኡ ክትክን ይብል ኣነ ሃይለ ሓወይ ብጣዕሚ ኣሸጋሪ ኩነታት እዩ። ኦኬ፣ ሕራይ ኤዳ ሓፍተይ እያ፣ ኣሸጋሪ እዩ። ምስኣ ትኸይድ ጎኒ ጎና ዝሓለፈ ሰሙን ድዩ ዋላ ክልተ ሰሙን 10 መዓልቲ እንድዒ ይገብር ይኸውን ዶክተር ኣብይ ሓደ ሪኮመንዴሽን ናብ ህዝቢ ኢትዮጵያ ኣቕሪቡ። እቲ ናቱ ሪኮመንዴሽን እውን ቅቡል ኮይኑ ይስራሓሉ ኣሎ። እሱ ድማ እንታይ እዩ? ኣብ ነብሲ ወከፍ ኣብቶም ወሰንቲ ዝኾኑ ቦታታት ናይ ኣዲስ ኣበባ ቮለንቲርስ ማይን መሕፀብን ገለን ሒዞም ነቲ ህዝቢ ዝሓልፍ ይሕፅብዎ። እቲ ህዝቢ ከዓ ብተራ እንዳተፀበየ ከዓ ይሕፀብ ኣሎ። እዚ ዋላ ኣብ ገለገለ ቪድዮታት እንድሕር ተራእዩ ዶክተር ኣቢ እውን ከም ኣብነት ምእንቲ ክኸውን ከይዱ እንዳተሓፅበ ከሎ እውን የርኢ። እዛ ጉዳይ እዚኣ ኣይ ቲንክ ቁሩብ ተመሓይሻ ድያ ከም ዘላታ ኣይፈልጥን እየ። ኣብ ኤርትራ ትስራሓላ ኣላ። ብፍላይ ኣብ ገለ ቦታ ናይ ኤርትራ ሰባት ኢዶም ዝሕፀብሉ ቦታታት ተፈልዩሎም ኢዶም ይሕፀቡ ኣለዉ። ኣብ ገዛ ማይ ኣይተረኽበን፣ ግን ኣብ ከተማ ምስ ወፁ ግን ኢዶም ክሕፀቡ ይኽእሉ ኣለዉ። እሞ እዚ ከምዚ ዓይነት ኣገባብ ስራሕሲ ሓጋዚ ዶ ኮይኑ ስምዓኪ? ማለት ነቲ ሕማም ከይላባዕ ገለገለሲ ይሕግዝ ዶ ኮይኑ ስምዓኪ? ሳሙና ከይህብዎም ድዮም ዋላ ክስታይ ጥራሕ፣ ማይ ጥራሕ? ኣይ ቲንክ ሳሙና እውን ኣይፈለጥክዋን፣ ኣይረኣኽዋን። እዋ ኣይረኣኽያን ኣለኺ ሕጂ እያ። ሳሙና እውን ንህብዎም ይኾኑ እዮም፣ ምኽንያቱ ኣብኡ ይጸንሕ ይኸውን እዩ። ሳሙና ኣሎ፣ ስለዚ እቲ ሳሙና እውን ካብቲ ሓደ ናብቲ ሓደ ዝተሓጽበሉ እዩ። ንዕኡ ንኽረኽቡ ነቲ ማይ እውን ምናልባት ኣይ ዶንት ኖው ኣነ ኣይፈለጥክዎን፣ ግን ሪጋ እውን ከይተሰርዑ ይተርፉን እዮም። ብርግጽ እታ ሓንቲ ዝብልዋ ዘለዉ ነታ መኽፈቲትን መዕጸዊትን ናይታ ቡምባ ወይ ናይታ ተኣሽሙ ናፕኪን ጌርካ ትኽፈት ትዕጾ ብሉ ኣለዉ። ማዕረ ክንደይ ሓቂ ኣይፈለጥኩን። ብሓፈሻ ግን ከምዚ ጌርካ ኣብ ሓደ ከተማ ንዑ ተሓጸቡ ምባልሲ ነቲ ሕማም ንኸይተሓላለፍ ንኸይላባዕ ሓጋዚ ድዩ ዋላስ ከመይ ኮይኑ ይስምዓኪ? እንታይ ሕጂ እቲ መሕፀቢ ከምዚ ሰር ዝበለ ሰብ ጥቓን ጥቓን ኮይኑ ዝሕፀበሉ ድዩ? ከምዚ ናይ ቅድም ማይ ምውራድ ምሽ ገይሩ ቆልዑት ከለና ቡምባ ሰር ዝበለ I think ሽዱሽተ ገለ ብድሕሬና ዘመሓይሽዋ ሓንቲ ኣላ። እዚ ሸሓንን ታኒካን ዘይኮነሲ ካብ መደበር ትግዛእ፣ ከምዚ ኣብ ዳስ ኣብ ገለ እውን ትጥቀመላ መሕፀቢት ዓይነት ኣላ መስለኒ። I don't know እንታይ ተመሓየሸት፣ ከምዚ ናይ ቡምባ ዓይነት እያ መስለኒ። ከምኡ እዮም ዝጥቀሙ ዘለዉ። So ኣነ እንድሕር ብዙሕ ሰብ ተኣኪቡ ኮይኑ፣ ምሕፃቢ ፅቡቅ እንዲ፣ something is better than nothing። ብዙሕ ሰብ ተኣኪቡ እንድሕር ኮይኑ ዝሕፀብ፣ ከምዚ ተር ኢሉ ሪጋ፣ ከምዚ ናይ ማይ ምውራድ ዝነበረ ቀደም፣ ከምኡ ተር ኢሉ ሪጋ እንተ ደኣ ኮይኑ ዝሕፀብ እቲ ሰብ፣ እቲ ሶሻል ዲስታንሲንግ ደኣ እሞ ኣበይ ኣሎ ማለት እዩ? ጥቓን ጥቓን ይኸውን ኣሎ ማለት እዩ። ሓደ ኢንፌክትድ ሰብ ኣብ መንጎ ተልዩሲ ኢድካ ክትሕፀብ ክትብል ቫይረስ ሒዝካ ምኻድ እውን ክኸውን ይኽእል እዩ። ምናልባሽ እንድሕር ስዒሉ እቲ ሰብ እቲ። ሕጂ ንሱ ግምት ዘእተወ ዝተፈላለየ ፋሕ ዝበለ እንድሕር ገይሮሞ፣ ካብ ምንም ይሓይሽ። ግን እዚኣ ኣይረኣኽዋን ሃይለ ሓወይ። እንድሕር ፋሕ ዝበለት ኮይና ሽግር የብላን። ግን ጥቓን ጥቓን ከምዚ ሪጋ ገይሮም ይገብሩ እዮም። ከምዚ ናይ ማይ ምውራድ ነይሩ፣ እዚ ማይ ሽግር እንከሎ ሪጋ ኮይኑስ ጀሪካናት ጌርካ ትመልእ ጥቓን ጥቓን፣ ላይክ ናይ ፍርቂ ሜትሮ ገለ ፍልልይ ዘለዎ ነፍሲ ወከፍ ቡምባ ነይሩ። እንድሕር ከምኡ ኮይኖም ዝገብሩ ዘለዉ፣ እቲ ናይ ኢንፌክት ናይ ምዃን ተኽእሎስ ኣሎ። ድሕር ኣብ መንጎ ዘሎ ሰብ ስዒሉ እንታይ ዝበሃል ዘሎ፣ ሓደ ሰብ ምስ ሰዓለ እቶም ካብ ኣፉ ዝወፁ ቫይረስ ስጋዕ 6 ፊት ወይ ከዓኒ ስጋዕ 2 ሜትሮ ክዝርግሑ ይኽእሉ እዮም እዩ ዝበሃል። ሕጂ እዚ ኢድካ ክትሕፀብ ኣብኡ ተጎምቢሕካ ከለኻስ፣ እግረ መገድኻ እንድሕር እቲ ሰብ ዝሰዓሎ በፍንጫኻ ኢንሄል ጌርካ ገዛኻ ትኸይድ ኣለኻ ኮንካ ሲ፣ ቁሩብ ሽግር ኣለካ ሃይለ ሓወይ። ግን ኣይፈለጥኩዋ ከመይ ምዃኑ፣ ከመይ ይገብርዋ ከም ዘሎ። ሓዳሽ እያ፣ ሓዳሽ እያ። ሕጂ እያ ገና ክትበጽሓኩም እያ ትኸውን ነዞም ነርስታት ናይ ኣሜሪካ። ክትርእያ ክትኸውን ኣብ ገለ ፌስቡካት ወፂኡ ኣሎ መስለኒ። ኦኬ። ያ፣ ሓድሽ እዩ። ወል ኣብዚ ወፃኢ ብፍላይ ኣብዚ ናይ ፓልቶክ ኣብ ገለ ገለ ከተማታት ናይ ኣሜሪካ እውን ብቕድሚ ትማሊ ነዚ ብኮሮና ክጥቃዕ ዓቢ ተኽእሎ ዘለዎ ህዝቢ ኤርትራ ኣቐዲምካ ንምድላው ክከኣልን ገለ ደድሊ ሓገዝ ንምልኣኽን ገንዘብ ምትእኽኻብ ወፍሪ ተጀሚሩ ኣሎ። ብኸምዚ ናይ ህዝቢ ወፍሪ ጥራይሲ ወይ ሓገዝ እዚ ሕማም ኣብ ኤርትራ ክንከላኸሎ ንኽእል ኢና ድብል ዶ ተስፋ ኣለኪ? ከመይ ትርእዮ? ማለትሲ መጀመርታ I don't know እንታይ እዩ ከማንቲ ሰብሲ ክሓግዝ ዝበሃል ደሎ እውን ኣይተፈልጠን። እንታይ እዩ ክሕግዝ? እንታይ እዩ ተሳኢኑ ደሎ ኣብ ኤርትራ? እንታይ ክቐርብ ተደልዩ ደሎ? እንታይ ኣሎ ኣብ ኤርትራ? እንታይ ከ የለን? ከማን ዝፍለጥ ነገር የለን። ብመጽናዕቲ ዝቐረበ እውን ኣይመስለንን ኣነ። ግን ከምዚ ዝበሃል ኣሎ እሞ፣ ከምዚ ዓይነት ሓገዛት ካብ ህዝቢ ተዋፂኡ ገለገለ ስጋዕ ዝበፅሖም ገለገለ ሲ፣ I don't know፣ ነቲ ሕማም ኩሉ ግዜ ንምክልኻል እዩ ዝግበር ዘሎ እሞ፣ ከመይ ኮይኑ ስምዓኪ እቲ ኣድላይነት ናይዚ ሓገዝ ኣብዚ ሰዓት እዚ ብኸመይ ትግምግምዮ? ሕጂ እንታይ መሲልካ ሃይለ ሓወይ፣ ምሕጋዝ ኣይፅላእን እንዲ፣ ግን እቲ ትካላዊ ኣሰራርሓ ግን ክህሉ ኣለዎ። ኣነ ሓጊዘስ ገንዘበይ ኣበይ ውዒላ ክፈልጥ ኣለኒ። ሕጂ ትካላዊ ዝኾነ ኣሰራርሓ እንድሕር ኣሎ ኮይኑ ንህዝብኻ ዘይኮንካ ንመን ትኸውን? ህዝቢ ኤርትራስ ካልእ ዝግብኦ ህዝቢ እኳ እዩ። ግን ናተይ ሕቶይ ኣበይ እዩ ክኣቱ እቲ ገንዘብ፣ ብኸመይ እዩ ክጥቀመሉ እቲ ዘሎ ኣካይዳ ክፈልጥ ኣለኒ ቅድሚ ምሃበይ ማለት እዩ። ካልኣይ ከዓኒ ብዛዕባ እዚ ናይ ኮሮና ቫይረስ እንድሕር ኮይኑ እንታይ ክብለኩም ፀኒሐ፣ እዚ ግሎባል፣ እዚ UN ጀሚርዎ ዘሎ ኢኒሽቲቭ፣ እዚ ግሎባል ሁማኒታሪያን ሪስፖንስ ኢሉ ጀሚርዎ ዘሎ ንኩለን ሃገራት ዓለም እዩ፣ ንኤርትራ ከዓ ኢንክሉዲንግ ማለት እዩ። ካልእ እውን WHO እውን ብዙሕ ኣቑሑት ሽፕ ገይሩ ኣሎ። ትማሊ ይዛረብ ነይሩ ወፂኡ ዶክተር ቴድሮስ፣ ነተን ድኻታት ሃገራት ከማን ብጣዕሚ ደስ ዝበለኒ ኣዘራርቦ እንታይ ኢሉ፣ ማዕረ ኢኳል ራይት ዘለዎ ህዝቢ ዓለም ሲ ኢኳል ራይት ዘለዎ ኢሉስ ኣትሪሩ ይዛረብ ነይሩ ማለት እዩ። ሕጂ ይስደድ ኣሎ፣ ሓገዛት ኣሎ፣ ብዓለም ለኻዊ ዝግበር ሓገዝ ኣሎ። ሕጂ ንህዝቢ ኤርትራ ደንጊፆም ከይኮነስ ብምሉእ ዓለም እቲ ሕማም ጠጠው ክብል ስለ ዘለዎ ኣብ ኩሉ ሃገራት ኣበርቲዖም ሰርሕሉ ኣለዉ ማለት እዩ። ሕጂ መንግስቲ ኤርትራ እንድሕር ሓገዝ ዝደሊ ኮይኑ ኣነ እዝን እዝን ፀገም ኣለኒ ሓግዙኒ ኢሉ ኢንተርናሽናል ኮሚኒቲ ዘይሕግዘሉ ምክንያት ወላ ሓንቲ የለን። ግን ኣነ ስጋዕ ዝፈልጦ ኢንተርናሽናል ኮሚኒቲ ክሕግዘካ እንድሕር ኮይኑ ስቕ ኢሉ ገንዘቡ ኣየፍስስን እዩ። መጀመርያ ነገር ኣሰስመንት ይገብር፣ ኣትዩ እንታይ ኣሎ ሽግር ይፈልጥ ማለት እዩ። እቲ ሽግር ፈሊጡ ከዓኒ እቲ ኣሰስመንት ፓብሊክሊ ሪፖርት ኮይኑ በቲ መሰረት ኣሰስመንት ከዓኒ ይሕግዝ። ሕጂ መንግስቲ ኤርትራ እዚኣ ክገብራ ድልው ዘይኮነ ክኸውን ይኽእል። ምክንያቱ ሲ እዚ ናይ በዓል ናይ ማልኑትሪሽን ኣሰስመንት ንኣብነት ማለት እዩ፣ ድሕሪ 2005 ዝተገበረም ኣይመስለንን። 2005 ብዛዕባ ናይ ማልኑትሪሽን ንገብሮ ኣሰስመንት ነይሩ። ኣብ NGO ነይረ ዝሰርሕ ሽዑ ግዜ፣ ጠጠው ክነብሎ ተነጊርና ጠጠው ኣቢልናዮ ማለት እዩ። እዚ ሲ ክንደዚ ፐርሰንት ማልኑትሪሽን እዮም ናይ ኤርትራ ቆልዑት ምባል ሲ ከም ሓደ ነውሪ ተቆፂሩ ጠጠው ዝበለሉ ግዜ ነይሩ። ሕጂ ሲ ከምዚ ዓይነት ኣሰስመንታት ገይሩ እቲ መንግስቲ ሓገዝ ክቕበል ይኽእል እዩ። ዘይክእል ኣይኮነን። ኣብ ማሕበረሰብ ዓለም ብጣዕሚ ዝሕግዝ ሬዲ እዩ። ግን እቲ ኣሰስመንት እንድሕር ተገይሩ ግን ብኡ መጠን ናይቲ ፌለሪቲ ናይቲ ሃገር ስለ ዝወፅእ፣ እቲ ኩሉ ከም ሓቂ ሲ ናይ ሓደ መንግስቲ ብቑዕ ምሕደራት በቲ መነባብሮ ናይቲ ህዝቢ፣ በቲ ደረጃ ናይቲ መነባብሮ ናይቲ ህዝቢ እዩ ዝልካዕ። ሕጂ ማሕበረሰብ ዓለም ክሕግዝ እንድሕር ኮይኑ ደረጃ መነባብሮ ናይቲ ህዝቢ ክፈልጥ ይደሊ፣ ኣብ ምንታይ ኤርያ እዩ ክሕግዝ ዝደሊ። ሕጂ እዚኣ ክገብራ ሬዲ ዘይኮነ ክኸውን ይኽእል። ኩላህና ከም ንፈልጦ ኣብ 2005 ኩለን ሁማኒታርያን ኤድ ክሰርሓ ዝነበራ ትካላት ዓፅይወን ኣውፅይወን ሃሱሳት ኢኹም ተባሂሎም እዚ ሪሰርች ገይሮም ከም ዘውፅዎ ስለ ዝነበሩ ዝነበረ ፀገማት ማለት እዩ። ሕጂ ሲ ምናልባሽ መንግስቲ ኤርትራ እንድሕር ድልው ኮይኑ ክሕገዝ፣ ፀገም ህዝቡ ክነግር እንድሕር ድልው ኮይኑ ክሕገዝ ይኽእል እዩ። ኢንተርናሽናል ክሕግዞ ይኽእል እዩ ማለት እዩ። ግን ዝሓለፈ ግዜ እውን ንርኢ ነርና፣ ምሽ ደርቂ ከሎ ኤርትራ ምግቢ ፉድ ሴኩሪቲ ኣለና የድልየናን እዩ ዝበሃል እውን ነይሩ። ሕጂ ሲ ህዝብስ እንታይ እዩ መዋፅኡ? እዚ እኮ ስማዕ ክነግረካ፣ 2 ቢልዮን ዶላር እኳ እዩ ክሳብ UN ዝሓትት ዘሎ። ኣሜሪካ ትማሊ እንድሕር ሰሚዕኩሞ ኮንኩም ክንደይ 2 ትሪልዮን ዶላር ኣፕሩቭ ገይሩ ነዚ ሕማም እዚ ንምግጣም ማለት እዩ። ሕጂ ሲ ብናተይ ናትካን 100 ዶላር 200 ዶላር ዝግጠም ሕማም ኣይኮነን፣ ናይ ኢንተርናሽናል ኢሹ እዩ። ሕጂ ሲ ቆልሲ ትኸብደና እያ እታ ዘርእያ እያ እታ ደብዳቤ ተዘርጊሓ ዝነበረት ኣብዚ ሚድያ። ግን ንዓይስ ከቢዳትኒ ክቕበላ ክኣምና ቁሩብ ከቢዳትኒ ከምዚ ዝብለካ ዘለኹ ምኽንያት። ምሕጋዝ ግን ፅቡቅ እዩ፣ ጥራሕ ትካላዊ ኣሰራርሓ ይሃሉ። ኦኬ ኤዶ ሓፍተይ፣ ሓንቲ ሕቶ ክሓትት እሞ ደሓር ኣብዚ ገዛና እውን ገለ ግዱሳት ገለ ሕቶ ዘለዎም ክህልዉ ስለ ዝኽእሉ ሓደ ሰለስተ ኣርባዕተ ሕቶ ክንቅበል ኢና። ግዜ ክህልወክ ተስፋ ገብር። ሎም መዓልቲ ክትፅመምና ቁሩብ። ብምዛ ሕጂ ዘለዓልክያ ናይ ተኣሽሙ ናይ ሓገዝ እንዴ፣ ናይ ካብ ዓለም ዝመፅእ ሓገዝ ገለገለ። ኣነሲ ብዙሓት ሃገራት ፕሬዚደንታቶም፣ ፕራይም ሚኒስተራቶም በብግዚኡ ሓደ ግዜ ዘይኮነሲ፣ ኢንፋክት ኣብ ገለገለስ ክልተ ግዜ መዓልቲ፣ ሰለስተ ግዜ መዓልቲ ዝተፈላለየ ሓበሬታ ክህቡ ዝወፅሉ ኣብ መስኮት ቴሌቪዥን ንርኢ ኣለና ኩሉ ግዜ እዚ ሰሙናት እዚ። ብኣንጻሩ ኣብ ኤርትራ ዘሎ ሓበሬታ ብሓንቲ ብሚኒስትሪ ጥዕና ጥራይ ዝዝርጋሕ ዘሎ። ንኣብነት ኣብ ለንቀነ ከታተል ነይረ፣ ናይ ኬንያ ድዩ ናይ መን እዩ፣ ናይ ዩጋንዳ፣ ኣይ ዶንት ኖው፣ ኣብ ኣፍሪቃ ነዚ ኩነታት ናይ ኮሮና ኣውሪድዎ ዘሎ ቁጠባዊ ጸገም ንምሕጋዝ ክብሉ ናይ ገዛ ክራይ ድዩ ናይ ገለ ናይ ሓደ ወርሒ ናይ ገለ ነጻ ገይሮምሎም። እዚ ብደረጃ መንግስቲ ተነጊሩ። ኣብ ኣሜሪካ ኣብ ካናዳ ከዓ ምስቲ ዓቕሞም ንሪኦ ዘለና ከዓ ዋላ ንሌይድ ኦፍ ድኾኑ ክሕግዙ፣ ኣብ ቻይልድ ቤነፊት ዝለዓለ ሓገዝ ክገብሩ፣ ከምኡ ከዓ ነቶም ስሞል ስኬል ቢዝነስ ከዓኒ ንኸይወድቁ ንኸይሞቱ ከዓ ክሕግዝዎም። መቸም ብዙሕ ጻዕሪ ይግበር ኣሎ በብሃገሩ። ክሳዕ ሕጂ ነዚ ጉዳይ እዚ ኣመልኪቱ ኢሳያስ ንህዝብና ንምብርታዕ ንምጽንናዕ መጻኢ ዕድሉ ከመይ ክመስል ከም ዝኽእል ኣቐዲሙ ንምትንባህ፣ ካብኡ ሓሊፉ ከዓ መንግስቲ ከም መንግስቲ መጠን ኣብዚ ክራይሲስ እዚ ኣብዚ ቅልውላው እዚ እንታይ ክገብር ከም ዝኽእል ንህዝቢ ዝሃቦ መብርሂ ብደረጃ መንግስቲ ወይ ብደረጃ መራሒ የለን። ምናልባት ቁርብ ናይ ፖለቲካዊ ሕቶ ዳ ከይከውን ከይመስል እምበር፣ ኣብ ኤርትራ ከምተን ካልኦት ድጎማ ክግበረሎም ዘሎ ህዝብታት፣ ከምቶም ካልኦት ክሕገዙ ዘለዎም ህዝብታት ሓገዝ ኣየድልዮን ዶ ኮይኑ ስምዓኪ እቲ ህዝቢ? ማለት ስለምንታይ እዩ ስጋዕ ከምዚ ምጽቃጥ ተመሪጹ ዘሎ? ኤርትራስ ነብሳ ክትክእል ትኽእል እያ ተባሂሉ ስለ ዝተሓስበ ድዩ ድሕሪ እዚ ቅልውላው እዚ፣ ድሕሪ እዚ ተኣሽሙ? ስለምንታይ እቲ ፕሬዚደንት ክመጽእ ዘይከኣለ ዘሎ ኣብ መስኮት ቴሌቪዥን? እንታይ ክኸውን ይኽእል ኢልኪ ትሓስቢ እቲ ምኽንያት? ክመጽእ ከ ኣድላይነት ኣለዎ ዶ? ብኸመይ ትርእዮ ክብለኪ ደልየ። እንታይ ዝመስለካ እዚ፣ መጀመርያ ነገር እዚ ኣሰራርሓ እዚ ከም ኣብ ኤርትራስ፣ ኦኬ፣ ኣብ ኩሉ ዓለም ልሙድ እንድዩ፣ ኣብ ኤርትራ ግን ልሙድ ኣይኮነን ዶ? ሽዱሽተ ሰባት ጥራሕ ተለኺፎም ብኮሮና ቫይረስ ኢልካሲ፣ I don't know፣ ዋላ ካብኡ ንላዕሊ ተዝልከፉ እውን ወፂኻ ናይ ምዝራብ ልምዲ ርኡይ ነገር ኣይኮነን፣ ኣይለመድናዮን ማለት እዩ ከም ሕብረተሰብ። I don't know፣ ህዝቢ ኤርትራ ከዓ ሓገዝ ደኣ እሞ ተደጒሙ እኳ እዩ ዝነብር ዘሎ። ዝደገ ዘሎ ሕብረተሰብ ንህዝቢ ዘነባብር ዘሎ። ስለዚ ሓገዝ እሞ ነፍሲ ወከፍ ገዛ ሓገዝ ዘየድልዮ ኣሎ ኢልካ ክትግምት ይኸብደካ እዩ። ወፂኡ ተዝዛረብ ፅቡቅ ነይሩ ንዕኡ ምሓሹ። ግን ዝገብሮስ ኣይመስለንን፣ ተገይሩ ይፍለጥን ኣይኮነን። ዶ እዚ ኮሮና ቫይረስ ኢልካሲ ካልእ ክንደይ ነቲ ህዝቢ ዘገድሶ ዘሰክፎ ጨቕጨቕ ዘብሎ ዘረባታት እንዳተዘርበ እውን ወፂኡ ክዛረብ ሲ ኣይሰማዕናን። ብፍላይ እዚ ዓመት እዚ ድዩ ዋላ እዚ ክልተ ዓመት እዚ፣ ኣይተሓዘለይ ሃይለ ሓወይ፣ ብዙሕ ፖለቲሻን ኣይኮንኩን። ግን ፅቡቅ ነይሩ፣ ተዝግበር ፅቡቅ ነይሩ። ግን ተገይሩ ካብ ዘይግበር ተገይሩ ይፈልጥ ነበረ። ልሙድ ነገር ኣይኮነን ኣባና ሃይለ ሓወይ። ብዝያዳ ከዓ እቶም ናይ ፖለቲካ ሰባት ኣናላይዝ ዝገብርዎ ጥቕሚ እዩ። ኦኬ፣ ግን እቲ ሚኒስትሪ ጥዕና ወፂኡ ምዝራቡ ግን ዓብይ ነገር እዩ። ሚኒስትሪ ጥዕና ግን ካብ ሽዱሽተ ግዜ ንላዕሊ ኤቭሪ ደይ ነቲ ህዝቢ ከንቅሖ ኣለዎ፣ ክጉስጉሶ ኣለዎ። ብፍላይ እዚ ጆክ ኢልካ ድራማታት ብስራሕቲ ርእየዮ ኣለኹ ኣብ ሕልፍ ክብል፣ መሃሪ ዝኾነ ድራማ ነቲ ህዝቢ ባያዝ ዝገብሮ ዘይኮነስ ጆክ ምስራሕ። ኮሮና ቫይረስ ዝቕለደሉ ቫይረስ ኣይኮነን፣ ሰባት ዝቐዝፍ ዘሎ ቫይረስ እዩ። እዞም ኮሜድያን ርእየዮም ኣለኹ ብዛዕባ እቲ ቫይረስ ጆካት ክሰርሑ እሞ ከዓ ዘይኮነ ኢንፎርሜሽን ነቲ ህዝቢ ዘመሓላልፍ ዓይነት ጆክ። ጆክ ምግባር ኦኬ ክገብሩ ይኽእሉ እዮም፣ ግን መሃሪ ዝኾነ ጆካት ተዝኸውን ፅቡቅ ነይሩ። ብምርኣይ ይተሓላለፍ እዩ፣ ብከምዚ ይተሓላለፍ እዩ እንዳበሉስ ድራማ ክገብሩ እዮም። መስሓቅ ክኸውን ይኽእል እዩ፣ ግን ሮንግ ኢንፎርሜሽን እዩ ዘመሓላልፍ ዘሎ። ሕጂ ሲ እቲ ሚኒስትሪ ጥዕና ሓላፍነት ወሲዱ ንከምዚ ዓይነት ጆካት ጠጠው ኣቢሉ ነቲ ህዝቢ መሃሪ ዝኾነ ቪድዮታት ክዝርግሓሉ፣ ፕላስ ናው ንዘን እንዳወፀ ከዓኒ ኣፕዴት ክገብሮ ነቲ ህዝቢ ፅቡቅ ነገር እዩ። ዋላ ኣነስ ሽዱሽተ ግዜ ጥራሕ ናይ ሚኒስትሪ ጥዕና እውን ይውሕደኒ። ምስቲ ኣክሰስ የብሉን እቲ ህዝቢ፣ ናይ ኢንተርነት ኣክሰስ የለን። ኣብ ዓለም እንታይ ይኸውን ኣሎ ኣይፈልጥን እቲ ህዝቢ። ሕጂ ሲ ምስ ከምዚ እቲ ሚኒስትሪ ጥዕና ተቀልጢፉ መዓልታውስ ገለ ነገር ክብሎ ነቲ ህዝቢ፣ ናይቲ ህዝቢ ፍራስትሬሽን ክርድኣሉ። ክንደይ ሰባት ትድውሉ፣ ሕጂ ኣነስ ካብ ኤርትራ ትደውሉኒ ፀኒሑ፣ ደሓን ዲኹም ክብሉ ማለት እዩ። እዚ ነቲ ህዝቢ እዋናዊ ዝኾነ ሓበሬታታት ክወሃቦ ብጣዕሚ ፅቡቅ እዩ ሃይለ። ኦኬ፣ ቴንክ ዩ ኤዱ ሓፍተይ። እሞ ሕጂ ኸዓ ካባይ ንላዕሊ ቁሩብ ሕቶታት ክሓቱ ዝኽእሉ የሕዋት ክህልዉና እዮም። እታ መድረኽ ናብ ሓይሊ መንእሰይ ሓወይ ከብላ፣ ገለ ሕቶታት እንተለዎ ካብኡ ሓሊፉ ኸዓ ገለ ሕቶ ዘለዎም ሰባት እንተለዉ የሕዋት ናብኣቶም ከብለና እዩ። ኣይክነናውሓልክን ኢና። ሰለስተ ኣርባዕተ ሓሙሽተ ሕቶ ኢና ንሓትት ንኸውን። ኣብ መጨረሻ ተመሊሰ ሓንቲ ሕቶ ኣላትና፣ ኣነ ክመፀኪ እየ፣ ክሓተኪ እየ ናይ መጨረሽታ ሕቶ ናይ መፋነዊ። እሞ ሓይሊ መንእሰይ ናባኻ ክገድፋ እየ። ሕቶ እንተለካ ሕተት ኢኻ ወይ ካልኦት ዝሓቱ እንተለዉ። ሰላም ይስማዕ ኩሉ ተስፋ ገብር። ሰላም ጋሻና ወይዘሮ ኤደን፣ ኣይ ሆፕ እቲ ሕቶ ንገዛ ክንህቦም ኢና፣ ግዜ እውን ስለ ዘይብልና። ኣይ ቲንክ ኣብ ላዕሊ ዘሎ ወድ ጎሮድ ኣለኻ ዶ? ወድ ጎሮድ፣ ወድ ጎሮድ እንድሕር ዘለኻ። ይሰምዓካ ኣለኹ። ደሓን፣ ክደግመልኪ እየ ኤዱ፣ ክደግመልኪ እየ። ያ። ኦኬ፣ ስማዕ ዘለኹ? ሓደ ሓደ እስከ በሉ። ስማዕ ዘለኹ? ሓደ ሓደ። ኦኬ፣ ታንክ ዩ። ታንክ ዩ ኤደን ሓፍትና። ከምዚ ኢልኪ መፂኺ ብዛዕባ እዚ ኩነታት መብርሂ ዝሃብክና ግዜ ክሰዊእኺ፣ እዚ ከዓ እቲ ብፖለቲካ ጥራይ ዘይኮነስ ዋላ ብጥዕና ብኩሉ እውን ናይ ህዝብና ሓሳባት ስለ ዘለና የቐንየለይ ይብለኪ። ኣነስ እንታይ ኣላትኒ ሕቶ፣ እዚ ስርዓት ኣብ ኤርትራ ዘሎ ርእሰ ምርኮሳ ዶ ርእሰ ምርኮሳ እንዳበለ ዝኸይድ ስለ ዝኾነ፣ ሕጂ እውን እዛ ሕማም መፅያ ዘላ ርእሰ ምርኮሳ ብምባል ዘይኸውን መድሃኒታት እንዳሃበ ዘየድሊ ሕማማት ከምፅእ ይኽእል እዩ ዝብል ኣነ ርእይቶ ኣለኒ። ንምንታይ ከምኡ ኢለ ክመስለኪ? ንኣብነት ኣብዚ ቀረባ እዋን ኣብዚ ኒውስ ክንሰምዖ ዝቐነና ሲ ክሎሮኪን ሓደ ካብቶም ተስፋ ዝተገበረሉ ምስ ሃይድሮኪን ማለት እዩ፣ ሃይድሮኪን ንብሎ ብሓደ ተጣሚሩስ ከም መድሃኒት ከገልግል ዝኽእል ፈውሲ እዩ ተባሂሉ ብዋላ ኒውስ ሜድያ ብልቀኒ ኢለን ክዝረበሉ ቀኒ። ገለገለ ሰባት እውን ከም መድሓኒት ኢሎም ተጠቂሞም፣ I think ኣብዚ ኣሜሪካ ይመስለኑ፣ በቲ ናቱ ቶክሲሲቲ ዝሞቱ ኣለዉ። ኣብ ኤርትራ ከዓ፣ ኤርትራ ምስቲ ናይ ማላርያ ኩነታት ዘሎ ኣብ ዓድና ሲ ብዙሕ ቀረብ ናይ ክሎሮኪን ኣሎ፣ ዋላ ናይ ሃይድሮኪኖን ማለት ህዝብና ሲ ካባይ ጀሚርኪ ካብ ሰራዊት ከለና ዝለበድናዮ መድሃኒት። ሕጂ እዚ ስርዓት እዚ ሲ ኣብ ከምዚ ዓይነት መድሃኒት ክጥቀም ይኽእል እዩ፣ ተኽእሎ ኣለዎ ኢልክ ዶ ተኣምኒ ነዚ ሕማም እዚ? ጀስት ከም ሕቶ እየ ዘቕርበልክ ዘለኹ። Thank you። ምክንያቱ እታ ርእሰ ምርኮሳ ከምኣ ስለ ዝኾነ። እዎ። ሕራይ፣ ሕራይ። ተሰሚዓትክላ ዋላ ክደግመልኪ እየ ዶ? ኣይሰማዕኩዎን፣ ፈጺመ ኣይሰማዕኩዎን። እኮ ነይሩ። ሕራይ፣ ክደግመልኪ እየ። እንታይ እዩ ዝብል ዘሎ ሓታቲ፣ ኣብ ኤርትራ ሲ ከም ባህሪ ናይቲ ስርዓት ሲ፣ ርእሰ ምርኮሳ ዝብል ዝንቡዕ ኣረኣእያ ወይ ኣተሓሳስባ እዩ ዘለዎ። ዝኾነ ነገር፣ ርእሰ ምርኮሳ ብዝብል ሓገዛት ኣይቅበልን እዩ። ማዕረ ማዕሪ እቲ ርእሰ ምርኮሳ ዝብል ሓገዛት ዘይምቕባሉ ጥራይ ዘይኮነ ግን ኣብ ዘይከውን ምህዞ ክኣቱ ይኽእል እዩ። ንኣብነት ኣብ ገለ ገለ ሃገራት ክሎሮኪን ምስ ሃይድሮ ገለ ሓዊሶም ከም ኣፋውስ ክጥቀሙሉ፣ ከም ፈውሲ ናይዚ ሕማም እዚ ክጥቀሙሉ ይፍትኑ እዮም። ኣብ ሃገርና ምስቲ ናይ ማለርያ ህላወን ገለገለን ብብዝሒ ክሎሮኪን ኣሎ። ስለዚ ሲ ኣብ ከምዚ ክኣቱስ ተኽእሎታት ኣለዎ ዶ ኮይኑ ይስምዓኪ? ኩሉ ግዜ እቲ ናይ ግዳም ሓገዝ ሲ ከም ርእሰ ምርኮሳ ጥራይ ዘይኮነስ ከምዚ ምትእትታው ናይ ግዳም ኣይፈቱን እዩ። እታ ዓዲ ንበይና ሓዚኡ እዩ ክሕዛ ዝደሊ። ስለዚ ምስ ከምዚ ዓይነት ሕጂ እውን ኣብ ክንዲ ናይ ደገ ምትእትታው ድርኢ፣ ባዕሉ ከምዚ ግበሩ እንዳለ ተጣቢቡ ሲ፣ ሰባት መድሃኒት ዘይኮነ ወሲዶም፣ ህይወቶም ኣብ ሓደጋ ክኣቱ፣ ብብዝሒ ክቕዘፉ ዘሎ ተኽእሎ ሲ፣ ልዑል ዶ ኮይኑ ይስምዓኪ? ብዛዕባ እዚ እንታይ ትብልና እዩ ዝመስለኒ፣ ከምኡ እዩ ዝብል ዘሎ። ዌል፣ ብዛዕባ እታ ናይ ርእሰ ምርኮሳ ዝበላ ንዓይ ከም ዝርድኣኒ ማለት እዩ። ኤርትራውያን ቀሊል ዓቕሚ ዘለና ማሕበረሰብ ኣይኮንናን። ልዕሊ ዝኾነ ነገር ናይ ስራሕ ሰባት ኢና። ቀሊል ዓቕሚ እውን የብልናን። ሕጂ እቲ ህዝቢ እንድሕር ተጠርኒፉ ነብሱ ክኽእል ጥራሕ ዘይኮነስ ካልእ እውን ክገብር ይኽእል። እቲ ቀንዲ ሽግርና ግን ነብስና ከይንኽእል፣ ኣብቲ ውሽጢ ሃገር ኮይንና ነብስና ከይንኽእል ዝገበረና፣ ሃገርና ገዲፍና ክንወፅእ ዝገበረና ግን እቲ ዝነበረ ምሕደራ እዩ። ህዝቢ ኤርትራ ምሕደራ እዩ ስኢኑ እምበር ነብሱ ምኽኣል ብፅጉሞ ህዝቢ ኣይኮነን። ካብ ናይ ካልእ ሓገዝ እውን ኣይምደለየን። ሰራሕተኛ ህዝቢ እዩ። ብጣዕሚ ክሪኤቲቭ ዝኾነ ህዝቢ እዩ። ሃብታም ዝኾነት ሃገር ከኣ ኣላቶ። ሕጂ ሲ እቲ ሽግርና ንዓና ምሕደራ እዩ። ኤርትራ ነብሳ ክትክእል ጥራሕ ከይኮነት ፅቡቅ ምሕደራ እንድሕር ረኺባ ንኻልኦት ሃገራት እውን ክትከውን ትኽእል ሃገር እያ። ክልተ ወደብ ሒዛ፣ እዚ ኩሉ ማዕድናት ዘለዎ ቦታታት ሒዛ፣ ኣብ ከምዚ ደረጃ ክትወድቕ ብጣዕሚ እዩ ዘሕዝነካ። ህዝባ ኩሉ ገዲፍዋ ወፅዩ። ኣብ ከምዚ ክትወድቕ ብጣዕሚ እዩ ዘሕዝነካ። ብዛዕባ እቲ ርእሰ ምርኮሳ ኤርትራ ርእሳ ናይ ምኽኣል ዓቕሚ ኣለዋ። እቲ ሽግርና ኮይኑ ዘሎ ግን እቲ ዘሎ ምሕደራ ንዓይ ይመስለኒ ማለት እዩ። ብዛዕባ እቲ ናይ መድሃኒት ዝበልካዮ ግን you never know። ከምዚ ክትብል ሲ ይኸብደካ እዩ። ከምዚ ክትብል ይኸብደካ እዩ። ህዝቢ ኤርትራ እግዚኣብሔር ይሰውሮ። ከምዚ ክትብል ብጣዕሚ እዩ ዝኸብደካ። ግን ኣነ ዓንተ ወይ እቲ FDA ኣፕሩቭ ዝገበሮ የለን ኢለ ከምፅኦ ከለኹ ግን ብመደብ እየ ዝኸይድ። ይግበር ኣሎ። ሕጂ ሓዋዊሶም ዝወስዱ ኣለዉ። ኣብዚ ሚድያ ብዙሕ ክዛረቡ ሰባት ስምዕ ኢኻ። ክሎሮኪን ይበሃል፣ እዚ ናይ HIV ኤድስ ዘሎ መድሃኒት ይበሃል፣ ብዙሕ ነገር ክበሃል ትሰምዕ ኢኻ። ሕጂ እንታይ እዩ ዝኾነካ? ሰብ ከይደናገር እያ። FDA ኣፕሩቭ ስጋዕ ዘይገበሮ ናይ ጥዕናኻ ሓደገኛ እዩ። እቲ FDA እንታይ እዩ? ፉድ ኤንድ ድራግ ሬጉሌት ዝገብር ትካል እዩ፣ ዓለም ለኻዊ ትካል እዩ። ሕጂ እቲ ዝኾነ መድሃኒት በዚ FDA ይሓልፍ፣ ክንድዚ ዶዝ፣ ክንድዚ ሻዕ መዓልቲ እንዳተባሃለ ኢንስትራክሽን ተገይሩሉ ብኡ ይዝርጋሕ ማለት እዩ። ሕጂ እቲ ከምኡ እንዳበልና ነቲ ህዝቢ ንንገሮ መድሃኒት የለን፣ ወፂኻስ መድሃኒት የለን፣ ተጀመረ የለን፣ ኣይትውሰዱ ምባል እውን ሓደ ነገር እዩ። ግን ክኸውን ዝኽእል ሲ ፕሬዲክት ክትገብሮ ብጣዕሚ እዩ ዝኸብደካ። ሓቂ፣ ሓቂ። ኦኬ፣ እሞ ናብ ዝቕጽል ሕቶ ምናልባት ሓተቲ እንተለዉ። ሳላ ሜሪ ኣለኹ ዶ? ሜሪ ተራ ድሕሪኡ ሜሪ 146። ያ፣ ማይክ ሓዝያ። ኦኬ፣ መፅየ ዶ? ሰላም ኤቭሪዋን። መፅየ ዶ ኣለኹ? ኦኬ፣ ያ፣ ንሰምዓክ ኣለና። ኣነ እኳ ነዚኣ ሓፍትና ብጣዕሚ ከመስግና እየ ዝደሊ፣ ግዜ ኣጥፊኣ ኣብዚ ምምፅኣ። እቲ ሕቶይ ናተይ ግን፣ እቲ ኦልተርናቲቭ ሜዲሲን ሲ ክጠቅም ይኽእል ዶ ነዚ መፂኡ ዘሎ ቫይረስ? ስፔሻል ኣብ ዓድና ዝኣክል ሜዲሲን ስለ ዘየለስ ክጠቅም ዶ ይኽእል? እዚ ናተይ ሕቶ። ታንክ ዩ።